ኢየሱስ ጎይታ እዩ። ከመይ ቀኒኹም ህዝቢ ኣምላኽ? ደሓን ዶ ቀኒና? ኣምላኽ ይባረኽ። ክብሪ ንኣምላኽ። ቃል ኣምላኽ ናብ ቅድሚ ምሕላፍና ሓንቲ ከንብብ። ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማናይካ እውን ንዘለኣለም ብጽእና ኣሎ ይብል። ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ እውን ንዘለኣለም ብጽእና ኣሎ። ንመገዲ ህይወት ዝተሓበርና ህዝቢ ኢና። እግዚኣብሔር ኣብዚ ኣኻኺብና ዘሎስ ናብ ጎደና ህይወት፣ ናብቲ ናይ ዘለኣለም ህይወት ብጽእናን ሓጎስን ዘለዎ እሞ ክብሪ ንኣምላኽ ይኹን። ናብ ቃል እግዚኣብሔር ኣምላኽ ክንሓልፍ ኢና። ሎም መዓልቲ ብቓል ኣምላኽ ዘገልግለና ሓውና ሽማግሌ ኣብርሃም እዩ። ወልካም ኣብርሂሞ። ሰላም፣ ሰላም ንዓኹም ይኹን። ከመይ ቀኒኹም? እግዚኣብሔር ዝተመስገነ ይኹን። እምበኣር ሎሚ ኸኣ ዕድል ረኺብና፣ ዕድመ ተቖጺሩልና፣ ናይዛ መዓልቲ እዚኣ ሰብ ኮይንና ኣለና እሞ ንኣምላኽ ስብሓት ይኹኖ። ኣቐዲመ ግን ቅድሚ ናብቲ ናተይ ዘዳለኹ ቅድሚ ምእታወይ ንምስጋና ከብጽሕ ይደሊ። ብፍላይ ድማ ንመዘምራን ኣሕዋትና እግዚኣብሔር ኣብዚሑ ይባርኽኩም። ዳርጋ እቲ ተዳልየሉ ዝመጻኹ ሓሳብ ፍርቁ ኣብቲ መዝሙር ይረኽቦ ነይረ ማለት እዩ። ጽቡቕ መዓልታት እዩ ዘሎ ኣብ ቅድመይ እንዳበልና ክንዝምር ጸኒሕና። ስለዚ እቲ ናተይ ሓሳብ እውን ብዛዕባ ኣብ ቅድመና ዘሎ መዓልታት ስለ ዝኾነ፣ ስለዚ ምስቲ ሓሳበይ ስለ ዝተሳነየለይ ንኣምላኽ ኣጸቢቐ የመስግኖ ማለት እዩ። ኩሎም ዲያቆናት፣ ሚድያ ሚኒስትሪ፣ ኩልኹም ናይ ጸሎት ግሩፕ እውን ነዛ ሰዓት እዚኣ ከምዚ ኢልና ተመቺኡልና፣ ኩሉ ነገር ተማሊኡ፣ ኣብ ጽሩይ ገዛ፣ ኣብ ጽሩይ መንፈስ ኮይንና ናይ እግዚኣብሔር ክንርኢ ስለ ዝኸኣልና ሕጂ እውን ደጊመ ንኣምላኽ የመስግን። ናይ ሎሚ መልእኽተይ መቐጸልታ ናይቲ ዝሓለፈ ክልተ ሰሙን ብሓውና ተሸመ ዝነበረ ስብከት እዩ። ኣብኡ ኣልጊበ እየ ክሃንጽ ወይ ድማ ክዛረብ። ምናልባት እስኪ ክሓተኩም፣ እቲ ኣርእስቲ ናይቲ ስብከት እንታይ እዩ ነይሩ? ብጀካ ንተሸመ ማለት ንኻልእ ዝሓትት መን ክነግረኒ ይኽእል ቀልጢፉ? ሰማያዊ ርስቲ። እግዚኣብሔር ዝተመስገነ ይኹን። ናይ ሎሚ ኣርእስትና ድማ ዝመጽእ ክብሪ እዩ ዝብል። ሰማያዊ ርስቲ፣ ዝመጽእ ክብሪ። ስለዚ በዚ ኣርእስቲ ኢና ሎማዓንቲ ክንዛረብ። ዝንበብ ክፍሊ ናይ መጽሓፍ ቅዱስ ካብ ኣብ ሮሜ 8ይ ምዕራፍ ካብ 12 ክሳብ 19 ዘሎ እዩ። ነቲ ክፍሊ ከንብቦ እሞ ኣምላኽ ብመንፈሱ መታን ክንገልጸልና ድማኒ ክንጽሊ ኢና። ሕራይ፣ ብስም ጎይታናን መድሓኒናን የሱስ ክርስቶስ ከንብቦ እየ። እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ዝሰብዒ ዶ ኣይኮናን? ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና ንጽዋዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮናኸ ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ ወረስቱ፣ መዋርስቱ። ምስኡ ሓሳረ መከራ እንተጸገብና ምስኡ እውን ክንከብር ኢና። ሃረርታ ክሳብ 19። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ኣኣምን ኣለኹ። ንጸሊ። ሃሌሉያ። እስኪ ሕጂ ኸኣ ክንሰምዕ ኢና። እግዚኣብሔር ዝተመስገነ ይኹን። ካብ ቃል ኣምላኽ ክንሰምዕ ኢና። እግዚኣብሔር ዝዛረበና ክንሰምዕ ኢና። ሎሚ ብቓሉ ገይሩ እግዚኣብሔር ክዛረበና እዚ ዕድል እዚ ሂብና ኣሎ። ኣብዚ ስፍራ እዚ ኣለና። እግዚኣብሔር ዝተመስገነ ይኹን። ስለዚ ሕጂ ድማ እስኪ ክዛረበና፣ ንልብና ክዛረበና፣ ንውሽጥና ክዛረበና፣ ንመንፈስና ክዛረበና። ጎበዝ ንመንገዱ ብምንታይ የንጽሃ ኢሉ፣ ከም ቃልካ ንነብሱ ብምጥንቃቕ። ስለዚ እስኪ ቃል እግዚኣብሔር ኣብ ልብና መታን ክሓድር፣ ኣብ ልብና መታን ክሰፍር እሞ መንገድና ብቓል ኣምላኽ ክንቃንዮ፣ ብቓል ኣምላኽ መታን ክንምራሕ፣ ቃልካ ንእግረይ ብርሃን ንመንገደይ ድማ መብራህቲ፣ ንዓኻ ምእንቲ ከይብድልስ ንቓልካ ኣብ ልበይ ዓቐርክዎ እንዳበለ ዳዊት ኣብ መዝሙር ዳዊት ይዛረበና። እግዚኣብሔር ዝተመስገነ ይኹን። ስለዚ ሕጂ ድማ እስኪ ነቲ ኣብ ቅድሜና ዘሎ መንገዲ፣ ጉዕዞ፣ ጉያ ከመይ ጌርና ክንነብሮ፣ ከመይ ጌርና ክንመላለሶ ከም ዘለና መታን ክንፈልጥ ሎሚ እግዚኣብሔር ብቓሉ ገይሩ ክዛረበና እዩ። እግዚኣብሔር ኣምላኽና ደጊምና በዛ ሰዓት እዚኣ ብስም የሱስ ክርስቶስ ናዝሬታዊ ነመስግነካ ኣሎና። ኣብዚ ምህላውና እግዚኣብሔር ኣብዛ ሰዓት እዚኣ ጸጋኻ መንፈስካ ስለ ዝጸረና እምበር እግዚኣብሔር ኣምላኽና እቲ ተጻብኦ፣ እቲ መሰናኽል፣ እቲ ዘይምቹእ ኩነታት ስለ ዘይነበረ ኣይኮነን። ግን ከኣ እግዚኣብሔር ኣምላኽና ንስኻ ስለ ዝደገፍካና፣ ንስኻ ስለ ዝሓገዝካና እግዚኣብሔር ኣምላኽና እንሆ ናይዛ ሰዓት እዚኣ ክንከውን ብሓቂ እግዚኣብሔር ስለ ዘኽኣልካና ነመስግነካ ኣሎና። ሕጂ ድማ እግዚኣብሔር ኣምላኽና ነብስና፣ ስጋና፣ መንፈስና ኣህዲእና እግዚኣብሔር ኣምላኽና ነቲ ንስኻ እትዛረቦ እግዚኣብሔር ኣምላኽና ናይ ቃልካ ብሓቂ እግዚኣብሔር ክንሰምዖ፣ ምስ ሰማዕናዮ ድማ እግዚኣብሔር ክጠቕመና፣ መንገድና ድማ ክነቕንዕ ደጊምና ብሽም የሱስ ክርስቶስ ናዝሬታዊ ንዕድመካ ኣሎና። ኩሉ ነዚ ቃል እዚ ብኻልእ መንገዲ ዝትርጉም ዘሽርፍ ኣሰራርሓ ናይ ኣጋንንቲ ኩሉ ነቓፊ መንፈስ እንሆ በዛ ሰዓት እዚኣ ብጎይታ ብየሱስ ክርስቶስ ካብዚ ህልውና እዚ ክርሕቕ ደጊምና ንጽሊ ኣሎና። ከምቲ ምዕራብ ካብ ምብራቕ ዝርሕቕ ከምኡ ብስም ጎይታናን መድሓኒናን የሱስ ክርስቶስ ካባና ክርሕቕ ደጊምና ንጽሊ። ንስኻ ግን እግዚኣብሔር ኣምላኽና ብመንፈስካ ጌርካ ንቓልካ ክትገልጾ፣ ንሕና ድማ ክንሰምዕ ክትድግፈና ደጊመ ይጽሊ ኣለኹ። ንዓይ እውን እግዚኣብሔር ኣምላኸይ ኣብዚ ደው ኢለ ነዚ ቅዱስ ቃልካ እግዚኣብሔር ኣምላኸይ ክዛረብ ከለኹ፣ እግዚኣብሔር ኣምላኸይ ኣነ እውን ምሕረት ከም ዘድልየኒ፣ ኣነ እውን እግዚኣብሔር ኣምላኸይ ፍልጠት ከም ዘድልየኒ፣ ኣነ እውን ጥበብ ከም ዘድልየኒ፣ እንሆ እግዚኣብሔር ኣምላኸይ ተረዲኤ፣ እግዚኣብሔር ኣምላኸይ ኣብ ማእከል ኣሕዋተይ ኮይነ ክዛረብ እግዚኣብሔር ኣምላኸይ ክደፍር ዕድል ስለ ዝሃብካኒ ተመስገን። እግዚኣብሔር ብፍላጥ ኮነ ብዘይፍላጥ እግዚኣብሔር ኣምላኽነይ ንዓኻ ዝበደልክዎ ዘጓሃኽዎ ዘበለ ኩሉ ድማ ኣብ ስም የሱስ ክርስቶስ ብደም ወድኻ የሱስ ክርስቶስ ጌርካ ይቕረ ክትብለለይ ደጊመ ብሽም የሱስ ይጽሊ። ኩሉ ክብርን ኩሉ ምስጋናን ንዓኻ ንበይንኻ ብሽም የሱስ ይኹን። ኣሜን። ሕራይ፣ እግዚኣብሔር ዝተመስገነ ይኹን። ስለዚ ነታ ኣርእስተይ ክደግማ እሞ ኣብታ ኣርእስቲ ኮይና ኢና ክንዛረብ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እንታይ እያ እታ ኣርእስቲ? ዝመጽእ ክብሪ። ስለቲ ኣብ ቅድመና ዘሎ ኢና ክንዛረብ። ኣምላኽ ዝተመስገነ ይኹን። ኣብ ኢድና ዝኣተወ ኣሎ፣ ዝኾንናዮ ኣሎ። ሓቂ ምሽ? ሰማያዊ ርስቲ እንታይ ኮይንና ኢና? ተቐቢልና ኢና። እግዚኣብሔር ዝተመስገነ ይኹን። ኦፍ ኮርስ ምድሓንኩም ፈጽሙ ይብለና ቃል እግዚኣብሔር። ምድሓንካ ምፍጻም ማለት ብእምነት ደው ምባል ማለት እዩ። ነቲ ሒዝካዮ ዘለኻ፣ ነቲ ኣብ ኢድካ ዝኣተወ፣ ነቲ ዝተቐበልካዮ፣ ነቲ ዝኾንካዮ እንታይ ምግባር? ኣጽኒዕካ ምሓዝ። ርስቲ እዩ። እዚ ሎማዓንቲ ንዛረቦ ግን እንታይ እዩ? ፊውቸር ኣብ ቅድመና እዩ ዘሎ። ስለቲ ኣብ ቅድመና ዘሎ ኢና ክንዛረብ ማለት እዩ። እግዚኣብሔር ዝተመስገነ ይኹን። ስለቲ ኣብ ኢድና ዘይኣተወ ኢና ክንዛረብ። ብተስፋ ኢና ክንዛረብ። እግዚኣብሔር ዝተመስገነ ይኹን። ስለዚ እንታይ ኢልና? ንኣምላኽ ውሉድ ካብ ኮንና፣ ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንናኸ ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ መዋርስቱ። ንኣምላኽ ወረስቱ፣ ንክርስቶስ መዋርስቱ። ክልተ ዓይነት ውርሻ እዩ ዘሎ። እቲ ሓደ እንታይ እዩ? እቲ ቀዳማይ ንኣምላኽ ወረስቱ፣ ሰማያዊ ርስቲ ክንብሎ ንኽእል ማለት እዩ። ንኣምላኽ ወረስቱ፣ ንክርስቶስ መዋርስቱ። እቲ ቀዳማይ ንኣምላኽ ወረስቲ እዩ፣ እቲ ካልኣይ ከኣ ንክርስቶስ መዋርስቱ። ኣብዘን ክልተ ሓሳባት ኮይና ኢና እቲ እንዛረብ። ስለዚ እቲ ንኣምላኽ ምውራስ ኢልናዮ ዘለና፣ እቲ ብክርስቶስ የሱስ ብምእማን እንረኽቦ ናይ ዘለኣለም ህይወት እዩ። ናይ ኣቦኻ ክትወርስ እንታይ ምዃን እዩ ዘድልየካ? እንታይ? ውሉድ ምዃን እዩ ዘድልየካ። ውሉድ ምዃንካን ዘይምዃንካን እዩ እቲ ኣገዳሲ ነገር ማለት እዩ። ውሉድ ክሳብ ዝኾንካ እቲ ናይ ኣቦኻ ክትወርስ መሰልካ እዩ። ነቶም ዝተቐበልዎ ብስሙ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም። ኣብ ዮሃንስ 1:12 እንታይ እዩ ዝብለና? ናብቶም ናቱ መጸ፣ እቶም ናቱ ኣይተቐበልዎን፣ ነቶም ዝተቐበልዎ ብስሙ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም። ኣብዚ ሓድሽ ትርጉም ከዓ ስልጣን ሃቦም ይብለና ማለት እዩ። ስለዚ እቲ ናይ ኣቦኻ ንኽትወርስ ምኽንያቱ እንታይ እዩ? ምውላድካ እዩ እቲ ዘገድስ ማለት እዩ። ስለዚ ንሕና ድማ እቲ ናይ ኣምላኽ ክንወርስ እንታይ የድልየና? ካብ ኣምላኽ ምውላድ የድልየና። ዳግም ምውላድ የድልየና። ብስጋ ካብ ኣቦናን ካብ ኣዴናን ተወሊድና፣ ብመንፈስ ድማ ካብ መን ክንውለድ ይግብኣና? ካብ ኣምላኽ ክንውለድ ይግብኣና ማለት እዩ። ስለዚ ንሕና ደቂ ወለድና ከም ዝኾንና ኣብ መንጎናን ኣብ መንጎ ወለድናን እንታይ ኣሎ? DNA ሓደ ዝገብረና ኣሎ ማለት እዩ። ሓቀይ ምሽ? ብኸምኡ እንዲ ወዲ ገረመስቀል ምዃነይን ዘይምዃነይንስ ብምንታይ ዝረጋገጽ? ብእንተኣሽሙ ማለት እዩ። DNA ምሽ? DNA ምስ ተገበረ እቲ ኮመን ኣብ ኣቦይ ዘሎ ኣባይ ክህሉ ናይ ግድን እዩ ማለት እዩ። ስለዚ ኣቦን ኣደን ምዃንና በዚ ክረጋገጽ ይኽእል ማለት እዩ። ስለዚ ካብ ኣምላኽ ምውላድናን ዘይምውላድናን ክመረጋገጽ እንታይ? ብምንታይ ይረጋገጽ? ሰላም፣ ጽቡቕ። እወ፣ ግን እቲ መሰረታዊ ነገር ብመንፈስ ኣምላኽ እንታይ እዩ? ኣምላኽ ባዕሉ እንታይ እዩ? መንፈስ እዩ። ስለዚ ካብ ኣምላኽ ምውላድና ብመንፈስ ኢና ንውለድ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ቃል ኣምላኽ ከምኡ ይብለና። ርእሱ ኣብ 6:11 ክነንብብ ከለና፣ ሰልጠኒ ዋላ ሞባይለይ ክጥቀም። ሮሜ 6:11 እንታይ ይብለና? ከምኡ ድማ ንስኻትኩም ካብ ሓጢኣት ከም ዝመትኩም ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። ካልኣይ ቆሮንጦስ 5:17። ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ። ውህበት ጸጋ ኣምላኽ ግና ብጎይታና የሱስ ክርስቶስ ናይ ዘለኣለም ህይወት እዩ። ኤፌሶን 2:6፣ ሶሪ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ስለዚ ንምንታይ ኢለ እዚ ዘምጽኦ ዘለኹ? እቲ ሰማያዊ ርስትና እንታይ ከም ዝኾነ? ህያው ከም ዝኾነ ማለት እዩ። እግዚኣብሔር ዝተመስገነ ይኹን። እዚ እንታይ ዝኾንናዮ ማለት እዩ። እዚ እንታይ ዝኾነ? ካብታ ንጎይታናን መድሓኒናን የሱስ ክርስቶስ ዝተቐበልናላ ግዜ ጀሚሩ እዚ ሰማያዊ ርስትና እንታይ እዩ? ህያው ኮይኑ እዩ። ኣምላኽ ዝተመስገነ ይኹን። እንታይ ኮይና ዲና ንሕጎስ? ናይ ሓጎስና ምኽንያትሲ እንታይ እዩ? ክንሕጎስ ከለና፣ ሓጎስና ኣብ ዝለዓለ መንገዲ ክንገልጽ ከለና፣ ብፍላይ ከምዚ ክንዝምር ከለና፣ ብሓንስ፣ ኦፍ ኮርስ፣ ሓጎስ ብዝተፈላለዩ መንገዲ ይግለጽ እዩ። ሕጉስ ህይወት ዘለዎ ሰብ ኣብ ኩሉ ህይወቱ ትሪኦ ኢኻ። ግን በቲ ኣምልኾ፣ ንኣብነት በዚ ኣብዚ ንኣምላኽ እንገብሮ ምስጋና፣ እቲ ሓጎስና ክሳብ ጥርዚ በጺሑ ንኣምላኽ ምስጋና ነምጽኣሉ ናይ ሓጎስና ምስጢር እንታይ ድዩ? ምድሓንና እኮ እዩ። ናይ ዘለኣለም ህይወት ምርካብና እኮ እዩ። ኣሜን። ስምና ኣብ ሰማይ ስለ ዝተጻሕፈ ዶ ከይኮነ? ከምኡ እዩ ዝብለና ምሽ? ኣብ ሉቃስ 10:20 ከምኡ እዩ ዝብለና ምሽ? እቶም ከክልተ ገይሩ ጎይታ የሱስ ክርስቶስ ዝለኣኾም ሲ እንታይ እዮም? ኪዱ ብስመይ ወንጌል የሱስ ክርስቶስ ስበኹ ኢሉ ምስ ሰደዶምስ፣ ድሓር፣ ነቲ ወንጌል የሱስ ክርስቶስ ክሰብኩ ምስ ጀመሩ፣ ኣብ መንጎ ግን ኣጋንንቲ ክግዝእሎም ምስ ጀመሩ፣ ነቲ ምስባኽ ናይ ወንጌል ጎይታናን መድሓኒናን የሱስ ክርስቶስ ገዲፎምስ እንዳተሓጎሱ ናብ መን መጹ ይብለና? ናብ ጎይታ መጹ ይብለና። ስለዚ ናብ ጎይታ ምስ መጹ ድማ፣ "ኣንታ ጎይታ፣ ብስምካ እምበር ኣጋንንቲ ክግዝኡልና ጀሚሮም" ምስ በሎም፣ የሱስ ክርስቶስ ዝሃቦም መልሲ ኣወንታዊ ኣይኮነን ነይሩ። ኣይተደነቐን የሱስ ክርስቶስ፣ በንጻሩ እዩ መሊስሎም ማለት እዩ። ሰይጣንስ እንታይ ኢልዎም? ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ ኢሉ። ኣብ ልዕሊ ተመንን ዕንቅርቢትን ኣብ ኩሉ ሓይሊ ናይ ጸላኢ ክትረግጹ እንታይ ሂበኩም እየ? ስልጣን ሂበኩም እየ፣ ዝጎድኣኩም ከኣ የለን ምስ በለ፣ ግናኸ ኢሉ። ግናኸ ስምኩም ኣብ መዝገብ ህይወት ስለ ዝተጻሕፈ፣ ኣብ ሰማይ ስለ ዝተጻሕፈ ደኣ ተሓጎሱ እምበር፣ ኣጋንንቲ ስለ ዝተገዝእልኩም ኣይትተሓጎሱ። ኣምላኽ ዝተመስገነ ይኹን። ስለዚ እቲ ናይ መወዳእታ ናይ ሓጎስና ምኽንያት ክኸውን ዘለዎ እንታይ እዩ? ስምና ኣብ መዝገብ ህይወት ስለ ዝተጻሕፈ፣ ናይ ዘለኣለም ህይወት ስለ ዝረኸብና፣ ሰማያዊ ርስቲ፣ ኣብቲ ሰማያዊ ርስቲ ናይ እግዚኣብሔር ኣቦ እንታይ ስለ ዝኾንና? ስለ ዝኣተና እዩ ክኸውን ዘለዎ ማለት እዩ። ዋላ ፊልጲ እውን ንገዛእ ርእሱ፣ ጳውሎስ እንታይ ኢሉ ኣሎ? ፊልጲ ከም ትፈልጥዎ መቸም ኣብ ቤት ማእሰርቲ ኮይኑ፣ ኣብ ቤት ማእሰርቲ ናይ ሮማ ኮይኑ፣ ጳውሎስ ከም ዝጸሓፎ እዩ እቲ ታሪኽ ዝነግረና። ስለዚ ኣብቲ ከቢድ ስፍራ፣ ብዙሕ ስቓይ፣ ብዙሕ ውርደትን መከራን ዘለዎ ኮይኑ፣ ሃዋርያ ጳውሎስ ኣብ ኢዳውን ኣብ ኣእጋሩን ሰንሰለት፣ ብሰንሰለት ተኣሲሩ ንሞት ንፍርዲ እንዳተጸበየ ከሎ፣ ንሰብ ፊልጲ ግን እንታይ ኢሉ ጽሒፉሎም? ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ ኢሉ። ስለዚ እቲ ናይ ሓጎስና ምስጢር ኩሉ ግዜ ብመን እዩ ክኸውን ዘሎ? ብጎይታ እዩ ክኸውን ዘሎ። በቲ ኮይንናዮ ዘለና ጸብጺብካ ካብቲ ናብቲ ስለ ዝተመሓላለፍካ፣ እቲ ኣብ ብዙሕ በቲ ምድራዊ ነገር ኣይኮነን ዶ፣ በቲ ምድራዊ ነገርስ በቲ መንፈሳዊ ነገር ብዙሕ ዓበይቲ ትእምርትን ተኣምራትን ስለ ዝገበርካ ከማን ሓጎስካ ብኡ ክዕቀን ኣይኽእልን። ተስተውዕሉለይ ኣለኹም? ኣብዚ ምድሪ እዚ ብዝተፈላለየ መንገዲ ክትሓልፍ ይከኣል እዩ። ክርህወካ ይኽእል እዩ። ክተጥሪ ትኽእል ኢኻ። ብዙሕ ክበዝሓልካ ይኽእል እዩ። ክትህብትም ትኽእል ኢኻ። ጥዕና ምሉእ ክህልወካ ይኽእል። ካልእ ብዙሕ ነገራት በቲ ስጋዊ፣ በዚ ምድራዊ ነገር ማለት እዩ። እዚ ግን ናይ ሓጎስና ምስጢር ክኸውን የብሉን። ኣይኮነን ዶ እዝስ በቲ መንፈሳዊ ነገር ብዙሕ መንፈሳዊ ዕዮ ስለ ዝዓየኻ፣ ምዉታት ስለ ዘተንሳእካ፣ ሕሙማት ስለ ዝፈወስካ ከማን እዚ ናይ ሓጎስካ ምኽንያት ክኸውን ኣይክእልን። ናይ ሓጎስካ ምኽንያት ወይ ናይ ሓጎስና ምኽንያት ክኸውን ዘሎ እቲ ብጎይታ ዝረኸብናዮ ናይ ዘለኣለም ህይወት ካብ ኣምላኽ ብምውላድና ንኣምላኽ ወረስቱ ንክርስቶስ ድማ መዋርስቱ ብምዃንና በዚ እዩ ሓጎስና ክዕቀን ዘለዎ ማለት እዩ። ኣምላኽ ዝተመስገነ ይኹን። እዚ ፍልጠት እዚ ኣብ ውሽጥና ኣብ ልብና እንድሕር ህያው እንድሕር ኮይኑ ኩሉ ግዜ ሓጎስና እንታይ እዩ? ምሉእ እዩ ማለት እዩ። እግዚኣብሔር ዝተመስገነ ይኹን። ውርሻና እንታይ እዩ? ማሕተም ተገይሩሉ እዩ። ኣምላኽ ዝተመስገነ ይኹን። ማሕተም ናይ ምንታይ ምልክት እዩ? ናይ ዋንነት፣ ምሽ ሓቀይ? ስለዚ ኣምላኽ ወኒኑና እዩ። ኣሜን። እስኪ ኣምላኽ ወኒኑና እዩ ንበል። ዋናና ኣምላኽ እዩ እስኪ ንበል። ናይ ኣምላኽ ማሕተም ኣባይ ኣሎ እስኪ ንበል። ማሕተም ናይ ኣምላኽ ዘይብሉ ሰብ ኣብ መንጎና እንድሕር ኣሎ እንድሕር ኮይኑ ወንጌል ክንምስክረሉ። ኣሜን። ኣዘርዋይስ ኣነ ዝርእየኩም ዘለኹ ኩልኹም ማሕተም ኣምላኽ ዘለኩም እዩ። እግዚኣብሔር ዝተመስገነ ይኹን። ዕርቡን ናይ መንፈስ ቅዱስ ዝተቐበልና ኢና። እግዚኣብሔር ዝተመስገነ ይኹን። ውርሻና ማሕተም ናይ መንፈስ ቅዱስ ተገይርሉ እዩ። ዕርቡን ናይ መንፈስ ቅዱስ ተቐቢልና ኢና። እግዚኣብሔር ዝተመስገነ ይኹን። ኣብ ኤፌሶን ኣብቲ ቀዳማይ ምዕራፍ ከምኡ እዩ ዝብለና ማለት እዩ። እዚ ውርሻ እዚ ብኸምኡ እዩ። ኣሜን። ብኸምኡ ብነፃ እዩ። ሌላን ጉሌላን የብሉን። ብግብሪ ኣይኮነን፣ ብፃዕሪ ኣይኮነን፣ ብድኻም ኣይኮነን። ብምንታይ? ብጸጋ እዩ። ጸጋ ማለት ነፃ ውህበት ማለት እዩ። ስለዚ ብነፃ እንታይ ዝኾንናዮ እዩ? ዝተቐበልናዮ እዩ። ብምንታይ እዩ? ብእምነት እዩ። ኣምላኽ ዝተመስገነ ይኹን። ብእምነት። እምነት ማለት እንታይ ማለት እዩ? ነቲ ተስፋ ዝግበሮ ርግጽ ምግባር ማለት እዩ። ኣምላኽ ዝተመስገነ ይኹን። ነቲ ዘይረአ ድማ እንታይ ምግባር? ኣብ ዕብራውያን ክዛረብ ከለኹም ነቲ ዘይረአ ድማ ምርዳእ እዩ። ኣምላኽ ዝተመስገነ ይኹን። ኣሜን። እዚ ዝኾንናዮ እዩ ማለት እዩ። ኢየሱስ ክርስቶስ ስለ ሓጢኣት ደቂ ሰብ ኣብ መስቀል መይቱ ክንብል ከለና እኮ መጻኢ እኮ ኣይኮነን። መጻኢ ድዩ? ኣይኮነን። ኦረዲ ቅድሚ 2000 ዓመተ ምህረት ዝተፈጸመ ነገር እዩ ማለት እዩ። እግዚኣብሔር ዝተመስገነ ይኹን። ነዚ ሓቂ እዚ፣ ነዚ ቃል እዚ፣ ነዚ ወንጌል እዚ ብምቕባል ኢና፣ ነዚ ብምእማን፣ ነዚ ከም ሓቂ ጌርና ብምቑጻር ኢና ንየሱስ ክርስቶስ ከም ናይ ግሊ መድሓኒና ምስ ተቐበልናዮ ኣምላኽ ከኣ ብመንፈሱ ገይሩ ዝሓተመና ማለት እዩ። እግዚኣብሔር ዝተመስገነ ይኹን። እዚ ውርሻ እዚ ንኹልና ማዕረ እዩ ዝብጽሓና። ኣሜን። ንኹልና ማዕረ እዩ ዝብጽሓና። ነቲ ሓደ ኣይቀርቦ፣ ነቲ ሓደ ኣይቀርቦ። ነቲ ሓደ ኣይርሕቆ፣ ነቲ ሓደ ኣይቀርቦ። ንኹልና እንታይ እዩ? ማዕረ እዩ ዝብጽሓና። እዚ ሰማያዊ ርስቲ ልክዕ ከምዚ ናይ ኣቦኻ ሓሙሽተ ውሉድ እንድሕር ኣለኻ ኾንካሲ፣ ሓሙሽቲኻ እቲ ናይ ኣቦኻ፣ ንኣብነት ሓንቲ በጣሕ እንተይ ነይራቶም ኣብ ወለድኻ ማለት እዩ። ከም ኣብነት ክኾነና ማለት እዩ። ስለዚ ኣቦኻ፣ እታ ናይ ኣቦኻ ሃብቲ እታ ሓንቲ በጣሕ ሓሙሽተ ውሉድ እንድሕር ኣለኻ ኾንካ፣ ንሓሙሽቲኻ ማዕረ እያ ትብጽሓካ ማለት እዩ። ማዕረ ኢኻ ትማቐላ ማለት እዩ። እግዚኣብሔር ዝተመስገነ ይኹን። ምኽንያቱ ብግብርኻ ዘምጻኻዮ ኣይኮነን። ንስኻ ጽዒርካ ደኺምካ ዘምጻኻ ኣይኮነን። ናይ መን እዩ? ዋንኡ መን እዩ? ኣቦኻ እዩ። ኣቦኻ ስለ ዝኾነ እቲ ናይ ኣቦኻ ድማ ውሉድ ካብ ምዃንካ ዝተላዕለ ድማ ምስ ኣሕዋትካ ማዕረ ትምቀል። ንፉዕ ዲኻ? ኣይንፉዕን። ሓሻሺ ዲኻ? ነብኡ ዝእዘዝ ብዘየገድስ እቲ ውሉድ ምዃንካ እቲ ኣገዳሲ ነገር ማለት እዩ። ስለዚ ውርሻና እንታይ እዩ? እቲ ካብ ኣምላኽ ንወርሶ ውርሻ ልክዕ ከምቲ ካብ ወለድና ንወርሶ ውርሻ እንታይ እዩ? ማዕረ እዩ ዝብጽሓና ማለት እዩ። ስለዚ እዚ ሰሪሕና፣ ደኺምና፣ ጽዒርና ነምጽኦ ወይ ድማ ንምቀሎ ዘይኮነስ፣ እግዚኣብሔር ኣቦ ብየሱስ ክርስቶስ ብምእማን እንረኽቦ ህይወት እዩ ማለት እዩ። ኣምላኽ ዝተመስገነ ይኹን። ኣብኡ እንታይ የለን ኢሉ ኣብ ሮሜ? ሌላን ጉሌላን የለን፣ ጭዋን ባርያን የለን ኢልዎ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እቲ ቀዳማይ ውርሻ እንታይ እዩ ንብል ኣለና? ጸጋ እዩ ንብል ኣለና። እግዚኣብሔር ዝተመስገነ ይኹን። ኮንዲሽን የብሉን፣ ቅድሚ ኩነት የብሉን። እቲ ዘድሊ እንታይ እዩ? እቲ ዘድሊ እንታይ እዩ? እምነት እዩ ዘድሊ። ምእማን ነቲ ሓቂ፣ ነቲ ወንጌል፣ ነቲ ቃል ኣምላኽ ከም ሓቂ ምቑጻር እዩ ዘድልየና እምበር፣ ነቲ ሓደ ወይ ካብቲ ሓደ እንፈላለየሉ ነገር የለን ማለት እዩ። እቲ ካልኣይ፣ እዚ እቲ ቀዳማይ ውርሻ እዩ። እግዚኣብሔር ዝተመስገነ ይኹን። መእተዊ ክኾነና ኢለ እየ ናብቲ ካልኣይ ውርሻ፣ እቲ ቀንዲ መልእኽተይ ኣብቲ ካልኣይ ውርሻ እዩ ዘሎ። እዚ ዘምጻእኽዎ ንምንታይ እዩ? እቲ ቃል እንታይ ስለ ዝብል፣ ንኣምላኽ ወረስቱ፣ ንክርስቶስ መዋርስቱ። ኣብዚ ሓሳብ እዚ ኮይና ኢና ክንዛረብ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እቲ ንኣምላኽ ወረስቱ ዝብለና እዚ ኣቐዲምና ክንዝርዝሮ ዝጸናሕና፣ ብኸምኡ ብጸጋ ይጸድቁ ዝብለና፣ ብኸምኡ እንረኽቦ ናይ ዘለኣለም ህይወት፣ ብእምነት እንረኽቦ፣ ኩልና ኣመንቲ ክሳብ ዝኾንና ማዕረ ዝብጽሓና ውርሻ ኣምላኽ ኢና ክንዛረብ ጸኒሕና ማለት እዩ። እግዚኣብሔር ዝተመስገነ ይኹን። ኣብቲ ካልኣይ ግን እንታይ እዩ ዝብለና? ንክርስቶስ መዋርስቱ። ስለዚ መልእኽተይ ኣብዚ እዩ ዘሎ። ኣብዚ ኢኹም ኣጸቢቕኩም ክትሕዙኒ ዝደሊ። እግዚኣብሔር ዝተመስገነ ይኹን። እዚ ውርሻ እዚ ግን፣ እቲ ቀዳማይ ውርሻ እንታይ ኢልናዮ? ብጸጋ ኢና ኢልናዮ፣ ብኸምኡ ኢና ኢልናዮ። እግዚኣብሔር ዝተመስገነ ይኹን። እዚ ካልኣይ ውርሻ ግን ቅድመ ኩነት ኣለዎ። ኮንዲሽናል እዩ ማለት እዩ። ቅድመ ኩነት ኣለዎ። ሓሳረ መከራ ኣለዎ። ስቓይ ኣሎ። ምስ ክርስቶስ ሓሳረ መከራ ብምጽጋብ ዝርከብ ውርሻ እዩ። ነፍሲ ወከፍና እዞም ኣብዚ ዘለና ኣብ ሰማይ ማዕረ ክብሪ ኣለና ማለት ኣይኮነን። ክብሪ ናይ ነፍሲ ወከፍና ኣብ ሰማይ በበይኑ እዩ። ኣሜን ዶ ከብለኩም? ኣሜን ምባል ዘይፈትዋ ሰባት ኣሎ። ቃል እግዚኣብሔር ትዛረብ እንድሕር ኣለኻ ኾንካ ግን ኣሜን ምባል ጽቡቕ እዩ። እግዚኣብሔር ዝተመስገነ ይኹን። ኦፍ ኮርስ፣ እዚ ክትዛረብ ከለኻ፣ ኣቆጺርካ እዩ፣ ተዳሊኻ እዩ ማለት። እግዚኣብሔር ዝተመስገነ ይኹን። ኦፍ ኮርስ፣ ጸጋ እግዚኣብሔር ኣሎ ዘኽእል፣ መንፈስ እግዚኣብሔር ከኣ ዘኽእል ከኣ ኣሎ ማለት። መንፈስ እግዚኣብሔር ምሳና ኣሎ፣ ግን ዋንኡ መን እዩ? ዋንኡ መን እዩ? ንሕና። ናይ እግዚኣብሔር እሞ ብኸምኡ ኮይኑ እዩ። ናይ ዘለኣለም ህይወት ረኺብና ኢና። ብጸጋ ድሒንና ኢና። ብጸጋ ናይ ዘለኣለም ህይወት ረኺብና፣ ስምና ኣብ መዝገብ ህይወት ተጻሒፉ እዩ። ሕጂ ግን ንሕና ኢና ክንሕተት። መስቀል ኣሎ፣ መከራ ኣሎ። መስቀል ናይ ምንታይ ምልክት ድዩ? ናይ ስቓይ ምልክት እኮ እዩ። እስራኤላውያን ኣብ ብሉይ ኪዳን እኮ እቲ ዓብዪ ገበን ዝገበረ ማለት እዩ። ብቓል ኣምላኽ በቲ ሕጎም መሰረት ሞት ዝግብኦ፣ ሞት ንሞቱ ኸኣ ብስቓይ ክመውት እንድሕር ደልዮሞ እዮም መስቀል ተኺሎም ነቲ ሰብ ኣሳቕዮም ዝቐትልዎ ነይሮም። ምሕናቕ ቀሊል እዩ ማለት እዩ። ስለዚ መስቀል ክበሃል ከሎ ናይ ስቓይ ምልክት፣ እሞ እቲ ስቓይ ድማ መወዳእታ ናይ ስቓይ መሳርሒ እዩ ማለት እዩ። ስለዚ እዚ ንሕና ረኺብናዮ ዘለና ናይ ዘለኣለም ህይወት እንታይ ኢልና ኣለና? ብኸምኡ ኢልና ኣለና። ግን ዋጋ ተኸፊልዎ እዩ። ኣሜን። ንሕና ኢና ዋጋ ዘይከፈልናሉ እምበር፣ ጎይታስ እንታይ ገይርዎ እዩ? ዋጋ ከፊሉሉ እዩ። እግዚኣብሔር ዝተመስገነ ይኹን። ምስ ክርስቶስ ሓሳረ ብምጽጋብ ዝርከብ ውርሻ ወይ ድማ ክብሪ እዩ። ምስኡ ሓሳረ መከራ እንተጸገብኩም እዩ ዝብለና። እንተ ዝብል ሓረግ ኣሎ። እሽ ከምኡ እዩ ዝብለና፣ ምስኡ ሓሳረ መከራ እንተ ጸገብኩም። እንታይ ተንስ እዩ እዚ? ወይ ድማ እንታይ ግዜ እዩ እዚ? ፊቸር ዲስ ዋላ ፓስት እዩ? ፊቸር እዩ። እንተ እዩ ዝብለና ዘሎ። ምስኡ ሓሳረ መከራ እንተጸገብኩም ምስኡ ክትከብሩ ኢኹም። ስለዚ እቲ ሰማያዊ ውርሻ እንታይ እዩ? ክብሪ እዩ። ኣሜን። ስለዚ ነፍሲ ወከፍ ሰብ በታ ንስለ ክርስቶስ ዓንተቦ ሓፍትና ቅሳነት ቁሩብ ትተናኽፎ ነይራ ነቲ ሓሳብ ኣብቲ መዝሙር ማለት እዩ። እግዚኣብሔር ዝተመስገነ ይኹን። ምናልባት እቲ ስቓይ ክፈላለ ስለ ዝኽእል ማለት እዩ። ሕጂ ንሕና መቸም ስቓይ ጸሊእና እንዲና መጺና። ሓቀይ ዶ ሓቀይ? ነፍሲ ወከፍና ኣብዚኣ ዘለናስ we came for better life። ንስጋና ክምችኣና ክርህወና ኢና መጺና እምበር ኣብዚ ንወንጌል የሱስ ክርስቶስ ክሰብኽ ወይ ድማ ንኣምላኽ ከገልግል ህይወቱ፣ ግዜኡ፣ ጉልበቱ ክህብ ዝመጸ ሰብ ኣብ መንጎና ይህሉ እንተሎ ጎይታ ኣዕዚዙ ይባርኽካ ንብሎ ማለት እዩ። እንተዘይኮነ ከምዚ ኸማይ እንድሕር ኮንኩም ግን መከራ ጸሊእና ሃዲምና ኢና መጺና ማለት እዩ። ስለዚ ማዕረቶም ንስለ ክርስቶስ ክብሉ ህይወቶም ከፊሎም ዝሳቐዩ ዘለዉ ሶሪ። እቲ ካልኣይ ውርሻ እንታይ ኢና ኢልናዮ? ምስኡ ዝተተሓሓዘ እንታይ ኣሎ? ሓሳረ መከራ ኣሎ ማለት እዩ። መስቀል ኣሎ ማለት እዩ። ውርደት ኣሎ ማለት እዩ። ኣምላኽ ዝተመስገነ ይኹን። ስለዚ የሱስ ክርስቶስ ካብ ኣምላኽ ከም ሰብ ብምውላዱ እንታይ እዩ ወሪሱ? ካብኡ ኢና ክንመሃር ንኽእል። ማለት እቲ ናትና ነገር ምስ ናይ ጎይታናን መድሓኒናን የሱስ ክርስቶስ ኢና ነተሓሕዞ ማለት እዩ። እግዚኣብሔር ዝተመስገነ ይኹን። ከም ትፈልጥዎ የሱስ ክርስቶስ ናብዛ ምድሪ እዚኣ፣ ኦፍ ኮርስ፣ የሱስ ክርስቶስ እንታይ እዩ? ኣምላኽ እዩ። ኣምላኽ ዝተመስገነ ይኹን። ቃል ብመጀመርታ ነበረ እዩ ዝብለና። እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ። ብዘይ ብኡ ዝኾነ የልቦን፣ ኩሉ እቲ ዝኾነ ድማ ብኡ ከም ዝኾነ ይነግረና። እግዚኣብሔር ዝተመስገነ ይኹን። እቲ ቃል ግን እንታይ ኮነ? ስጋ ኮነ። ስለዚ የሱስ ክርስቶስ ናብዛ ምድሪ እዚኣ ክመጽእ ከሎ እንታይ ኮይኑ እዩ መጺኡ? ኣምላኽ ኮይኑ ኣይኮነን መጺኡ፣ ሰብ ኮይኑ እዩ መጺኡ ማለት እዩ። ስለዚ እቲ ከም ሰብ ኮይኑ ዝሓለፎ፣ የሱስ ክርስቶስ ዝሓለፎ፣ ንሱ እዩ ናህና እዚ ሕጂ ዝዛረቦ ዘለኹ። ካብ ኣምላኽ ብምውላዱ፣ የሱስ ክርስቶስ ካብ ኣምላኽ ብምውላዱ እንታይ ወሪሱ? ኣብ ሰማይን ኣብ ምድርን ዘሎ ስልጣን ወሪሱ። ኣብ ማቴዎስ 28:18 ድሕር ርኢናዮ፣ ሰማይን ምድርን ንመን እዩ ተዋሂቡ? ንየሱስ ክርስቶስ እዩ ተዋሂቡ። ክነንብቦ ንኽእል ኢና እቲ ጥቕሲ። 28:18። ሰማይን ምድርን ኩሉ ስልጣን ተዋሂቡኒ ኣሎ ኢሉ። እግዚኣብሔር ዝተመስገነ ይኹን። ስለዚ ተዋሂቡኒ ክብል ከሎስ ከም መን ኮይኑ እዩ ዝዛረብ ዘሎ የሱስ ክርስቶስ? ከም ሰብ ኮይኑ እዩ ዝዛረብ ዘሎ ማለት እዩ። እግዚኣብሔር ዝተመስገነ ይኹን። ከም ኣምላኽ ኮይኑ እዩ ዝዛረብ ዘሎ። የሱስ ክርስቶስ ከም ትፈልጥዎ ፍጹም ኣምላኽ እዩ፣ ፍጹም ሰብ ከኣ እዩ ማለት እዩ። እግዚኣብሔር ዝተመስገነ ይኹን። ኣብ ስላሴ እንዲኹም ትኣምኑ? ምሽ ሓቀይ? ስለዚ እግዚኣብሔር ኣምላኽ ብስም ብግብሪ ብኣካል ክንደይ እዮም ዝኾኑ? ሰለስተ እዮም ዝኾኑ፣ ምሽ? ብሓይሊ ብስልጣንን ብመለኮትን ከ ሓደ ይኾኑ ማለት እዩ። ስለዚ እግዚኣብሔር ኣቦ ንብል፣ እግዚኣብሔር ወልድ ንብል፣ እግዚኣብሔር መንፈስ ቅዱስ ንብል። ብስም ክንደይ ቆጺርና? ብኣካል ክንደይ ቆጺርና? ብግብሪ ክንደይ ቆጺርና? ሰለስተ። ናይ የሱስ ክርስቶስ ግብርን ናይ መንፈስ ቅዱስን ግብርን በበይኑ እዩ። ናይ እግዚኣብሔር ኣቦን በበይኑ እዩ ማለት እዩ። ብሓይሊ ግን፣ ብስልጣን ግን፣ ብመለኮት ግን ሰለስቲኦም እንታይ እዮም? ማዕረ እዮም ማለት እዩ። እግዚኣብሔር ዝተመስገነ ይኹን። ስለዚ እዚ ሕጂ እንዛረቦ ዘለና እንታይ እዩ? የሱስ ክርስቶስ ከም ሰብ ኮይኑ ዝዛረቦ ዘሎ ዝሓለፎ እዩ ማለት እዩ። የሱስ ክርስቶስ ከምቲ ኣቐዲመ ዝተዛረብኩ ኣብ ወንጌል ዮሃንስ ኣብቲ ቀዳማይ ምዕራፍ ዘሎ፣ እቲ ቀዳማይ ቁጽርታት ዘሎ ማለት እዩ። የሱስ ክርስቶስ ኩሉ ብመን ከም ዝኾነ ይዛረበና፣ ብክርስቶስ ከም ዝኾነ ይዛረበና። ግን እንታይ ይብለና? እቲ ቃል እንታይ ኮነ? ስጋ ኮነ። ምሽ ሓቀይ? እቲ ቃል እንታይ ኮነ? ስጋ ኮነ፣ ጸጋን ሓቅን መሊእዎ ድማኒ ኣባና ሓደረ ብለና። ስለዚ የሱስ ክርስቶስ ከም ሰብ ኮይኑ እዩ ተወሊዱ ማለት እዩ። DNA ናይ የሱስ ክርስቶስን ናይዞም ሕጂ እስራኤላውያን ንብሎም እኮ ሓደ እዩ። ትኣምኑ ዲኹም በዚ? የሱስ ክርስቶስ ወዲ ሓፍቶም ከም ዝኾነ ንእስራኤላውያን እቲ ሓለፋ ኣብዚ እዩ ዘሎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ የሱስ ክርስቶስ ብስጋ ወዲ ማርያም እዩ፣ ብመንፈስ ግን ወዲ መን እዩ? ወዲ ኣምላኽ እዩ። እግዚኣብሔር ዝተመስገነ ይኹን። የሱስ ክርስቶስ ከምዚ ንስኻትክን ኣዴታትና ንደቅኽን ወሊድክን ደቀይ ትብልኦም፣ ካብ ማህፀንክን ስለ ዝተወለደ፣ ካብ ስጋኽን ስለ ዝተመቕለ ደቀይ ትብልኦም። ስለዚ የሱስ ክርስቶስ ንማርያም ድማ ወዳ እዩ። ኣሜን። ብስጋ ወዳ እዩ። እግዚኣብሔር ዝተመስገነ ይኹን። ብመንፈስ ግን ንሱ እንታይ እዩ? ወዲ ኣምላኽ እኮ እዩ። እቲ ቃል እንታይ ኮነ እዩ ዝብለና? ስጋ ኮነ እዩ ዝብለና። እግዚኣብሔር ዝተመስገነ ይኹን። ተፈጢሩ ኣይኮነን። ኦፍ ኮርስ የሱስ ክርስቶስ ከምዚ ኸማና ንሕና ተፈጢርና ኢና። We have a beginning። የሱስ ክርስቶስ ግን መጀመርታን መወዳእታን የብሉን። ስለና ክብል እዩ ስጋ ዝኾነ ማለት እዩ። እግዚኣብሔር ዝተመስገነ ይኹን። ከም ሰብ ኮነ ርእሱ ኣብ ፊልጲ ካልኣይ ምዕራፍ ዘሎ እንድሕር ርኢናዮ ድማ እንታይ ይብለና? ከም ሰብ ኮነ ይብለና። ከም ሰብ ኮነ ርእሱ ኣትሓተ፣ ርእሱ ክሳብ ሞት ተኣዘዘ። ከም ኣምላኽ ኮይኑ ድዩ? ኣይኮነን። ከም ሰብ፣ ከምዛ ኸማይን ከምዛ ኸማኹም ማለት ትንክፍ ክተብለካ ከላ ንዓኻ ዝስምዓና ነገር ከም ሰብ በቃ ፍጹም ሰብ እዩ፣ ብዘይ ሓጢኣት ማለት እዩ። ንሕና ካብ ኣቦናን ካብ ኣዴናን እቲ ኣዳማዊ ሓጢኣት ስለ ዝተመቐልና ብሓጢኣት ኢና ምስ የሱስ ክርስቶስ ንፍለ እምበር፣ በቲ ካልእ ናይ ተፈጥሮ ናይ ሰብ ኩነታት ግን የሱስ ከምዚ ኸማና ሰብ ከም ዝነበረ ማለት እዩ። ክሳብ ሞት ተኣዘዘ፣ ኣብ ፊልጲ 2 ካብ 5 ክሳብ 8፣ ብሰብ ተናዕቀ ይብለና። ከም ድርቡይ ተቖጸረ። ኣብ 53:3 ዘሎ፣ ብምሉእ እቲ 53፣ ኢሳያስ 53 እንተርኢናዮ፣ ብዛዕባ ናይ የሱስ ክርስቶስ ስቅያን ውርደትን እዩ ዝነግረና። ብፍላይ እታ 53:3 ግን ብሰብ ተናዕቀ፣ ከም ድርቡይ ከኣ ተቖጸረ ይብለና ማለት እዩ። እግዚኣብሔር ዝተመስገነ ይኹን። እቲ ዝተቐበሎ ክብሪ ከም ሽልማት ናይ ስቓይ፣ እግዚኣብሔር ዝተመስገነ ይኹን። ስለዚ ክውለድ ከሎ ከምዚ ንሕና ብመንፈስ ካብ ኣምላኽ ክንውለድ ከለና እንወርሶ ውርሻ እዩ። እግዚኣብሔር ዝተመስገነ ይኹን። እቲ ንሞት ስዒሩ ኣብ የማን ኣምላኽ ምስ ተቐመጠ ዝረኸቦ ክብሪ ከም ሰብ ግን እንታይ እዩ? ሽልማት እዩ። ናይ ምንታይ ሽልማት? ብሓንቲ ቃል ክነግሩኒ ትኽእሉ? ናይ ስቓይ ሽልማት፣ ናይ ስቓይ ክብሪ እዩ። ብስቓይ ስለ ዝተሓረፈ ክሳብ ሞት፣ መወዳእታ ናይ ስቓይ እንታይ ድዩ? መወዳእታ ደረጃ ስቓይ ምሽ ይፈላለ እዩ። እታ መወዳእታ ናይ ስቓይ ደረጃ እንታይ ድያ? ሞት እኳ እያ። ነፍሲ ትሓልፍ ማለት እዩ፣ ምጽዋር ትስእን ማለት እዩ። ፌል ይገብር፣ ምሽ ሓቀይ? ስለዚ የሱስ ክርስቶስ ድማኒ እሞ ኸኣ ብናይ ገዛእ ርእሱ ዘይኮነስ ብናትና ስቓይ እኮ እዩ። እግዚኣብሔር ዝተመስገነ ይኹን። እቲ ዝረኸቦ ሽልማት፣ እቲ ዝረኸቦ ክብሪ ስለና ንእግዚኣብሔር ኣቦ ብምእዛዙ ስለና ክብል ኣብ መስቀል ብሟቱ ስለ ዝተዋረደ፣ ስለ ዝተናዕቀ፣ ስለ ዝተገፍዐ፣ እዚ ኩሉ ውርደት ድማ ናብ ምንታይ ወሲድዎ? ናብ ሞት ወሲድዎስ ማለት እዩ። ስለዚ ናይ ስቓዩ ናይ ውርደቱን ክሳብ ሞት ብምእዛዙ ድማ እንታይ ኮነ? እግዚኣብሔር ኣቦ ድማ ኣኽቢርዎ ኣብ የማን ኣምላኽ ኣቐሚጥዎ ማለት እዩ። ኣብ ዙፋን ኣቦኡ ተቐመጠ። ንሞት ስዒሩ ክብርን ግርማን ለቢሱ ከም ሰብ ንዓለም ክገዝኣ እዩ። እግዚኣብሔር ዝተመስገነ ይኹን። ሓደ መዓልቲ እኮ ነዛ ዓለም እዚኣ የሱስ ክርስቶስ እንታይ ክገብራ እዩ? ክገዝኣ እዩ። እግዚኣብሔር ዝተመስገነ ይኹን። ብምንታይ ምኽንያት? ኣምላኽ ስለ ዝኾነ ኣይኮነን። እግዚኣብሔር ዝተመስገነ ይኹን። ስለዚ ሰዓረ እዩ። መወዳእታ ቪክትሪ፣ እቲ ናይ ዝለዓለ ብስቓይ ሓሊፍካ ዝርከብ ዓወት የሱስ ክርስቶስ ስለ ዝተጋናጸፈ እዩ። ነዛ ምድሪ እዚኣ ብበትሪ ስልጣን እንታይ ክገብራ እዩ? ክገዝኣ እዩ ማለት እዩ። እግዚኣብሔር ዝተመስገነ ይኹን። ኣብ ኢየሩሳሌም ኮይኑ እንታይ ክገብራ እዩ? ንዓለም ክገዝእ። እግዚኣብሔር ዝተመስገነ ይኹን። እሞ ካብዚ እንታይ ኢና ንምሃር? እግዚኣብሔር ዝተመስገነ ይኹን። ነፍሲ ወከፍና ናይቲ ስለ ክርስቶስ ኢልና እንሓልፎ ጸበባን ሽግርን እንታይ ኣለዎ? ዓስቢ ኣለዎ። ሓደ ሓደ ግዜ ከምኡ እዩ ዝመስለና፣ ምሽ ሓቀይ? ክርስትና ምሽ ዋጋ የኽፍል እዩ። በቲ ሓደ ወገን እምነትካ ንኽትሕሉ ማለት እዩ። ርስትኻ ንኽትሕሉ ትሓልፎ ኣሎ፣ ፕሮቴክት ትገብሮ ኣሎ። በቲ ካልእ ወገን ከኣ ንስለ ክርስቶስ ክትብል እትሳቐዮን እትዋረዶን ውርደትን መከራን ድማ እንታይ ኣለዎ? ዓስቢ ኣለዎ። እግዚኣብሔር ዝተመስገነ ይኹን። ስለዚ ዓስቡ ሽልማቱ ክህብ የሱስ ክርስቶስ፣ እቲ ሽልማት ኣብ ምንታይ እዩ? ኣብ ኢዱ እዩ። እግዚኣብሔር ዝተመስገነ ይኹን። ስለዚ ካብዚ እንመሃሮ ነገር እንተ ደኣ ሃልዩ፣ ዓስቢ ከም ዘሎ፣ ኣብ ኢዱ ዓስቢ ከም ዘሎ፣ ብሒደት ተኣሚንካ ኢኻ እሞ ብብዙሕ ክሸመካ ይብለና ኣብ 25:21 ማለት እዩ። እግዚኣብሔር ዝተመስገነ ይኹን። እቲ ሽዓ ዝሓልፍ ጸበባን ረዚን ክብርን እንታይ ይገብረልና እዩ? የዳልወልና እዩ። ካልኣይ ቆሮንጦስ 4:16። ስቓይ ናይዚ ዘመን ናይቲ ኣባና ክግለጽ ዘለዎ ክብሪ እንታይ ኣይኮነን? ኣይመዓራረዮን። እግዚኣብሔር ዝተመስገነ ይኹን። ሮሜ 8:18ን 19ን። ስለዚ መልእኽተይ በዚ ከጠቓልል፣ እግዚኣብሔር ዝተመስገነ ይኹን። ስቓይ ናይዚ ዘመን እዚ ነቲ ኣባና ክግለጽ ዘለዎ ናይ እግዚኣብሔር ክብሪ እንታይ ኣይኮነን? ኣይመዓራረዮን እዩ። ኣምላኽ ዝተመስገነ ይኹን። ኣብዚ ክንነብር ከለና ብትኽክል፣ ኦፍ ኮርስ፣ ምናልባት ዓንተቦ እንታሽሙ ክገብረኩም ኢለ ኣይኮንኩን፣ ግን እቲ ደረጃ ከም ዝፈላለ ክዛረብ ስለ ዝደለኹ እየ። እቲ ኣብዚ ካብ መከራ ሃዲምና ኢና መጺና ብምባለይ ምናልባት ሕማቅ ከይስማዓኩም ሶሪ። ግን ኣብዚ እውን መከራ ኣለና። ኣብዚ እውን ንስለ ክርስቶስ ክንብል እንኸፍሎ ዋጋ ብዙሕ እዩ ማለት እዩ። እግዚኣብሔር ዝተመስገነ ይኹን። ብዙሕ ነገር ኢና ኣብዚ ዋጋ ንኸፍል ማለት እዩ። ንደልዮ ነገር ብምኽንያት ስጋና ዝደልዮ፣ ነፍስና ትደልዮ፣ ግን ከኣ ምስ ቃል ኣምላኽ ዘይሰማማዕ፣ ካብ ቃል ኣምላኽ ንኸይንወፅእ ክንብል ካብ ብዙሕ ነገር ኢና ንተርፍ። ሓቀይ ምሽ? ሓቀይ እንዴ? ብዙሕ ነገር ንኸፍሎ ዋጋ የለን እንዲ? ስለዚ እግዚኣብሔር ንዕኡ ንነፍሲ ወከፈን እግዚኣብሔር እታ ንስለ ክርስቶስ ኢልና ኣብዚኣ ዝኸፈልናዮ ዋጋ እግዚኣብሔር ክጽብጽባ እዩ። ኣሜን። ስለዚ ብመጠን ነዚአን ተጸብጺበን ከዓ እንታይ ክኾና እየን? ክብሪ ከምጽኣ እየን። ኣገልግሎትና ኩሉ ብምንታይ ክሓልፍ እዩ? ብሓዊ ተፈቲኑ እዩ ክሓልፍ። ወይ ሓሰር ኮይኑ ክተርፍ እዩ፣ ወይ ከዓ ወርቂ ኮይኑ ክተርፍ እዩ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ሎሚ ብምንታይ ትሓልፉ ትህልዉ ትኾኑ? መቸም ስቓይ የብለይን ዝብል ሰብ እንድሕር ኣሎ እንድሕር ኮይኑ ኣብዛ መሬት ትበሃል ፕላኔት የለን ማለት እዩ። ኣብ ካሊእ ኢኹም ዘለኹም ማለት እዩ። ሓቀይ? ስቓይ ዘይብሉ ሰብ ኣሎ የለን? ክርስትያናት እየን፣ ክርስትያናት እየ ዝዛረብ ዘለኹ ማለት እዩ። ቃሕ ዝበለካ ዲኻ ትገብር? እ? ዊን ዝበለካ ትገብር? ኣይኮነን። ዊን ዝበለካ ኣይትገብርን ኢኻ። ስለዚ ኣንተቦ ክንጽሊ ከለና ከምኡ፣ ዳዊት እንታይ ኢሉ? ንዓኻ መታን ከይብድልስ ንቓልካ እንታይ ገበርኮ? ኣብ ልበይ ኣቐርክዎ ይብለና። እግዚኣብሔር ዝተመስገነ ይኹን። ካብ ቃል ኣምላኽ ከይንወፅእ ክንብል ኣይንጋደልን ዲና? ኣይትጋደሉን እንዲኹም? እቲ ገድሊ እኮ ንሱ እኮ እዩ። ኣብዛ ዓለም እዚኣ እኳ ኢና ንነብር ዘለና፣ ኣብዛ ሰይጣን ዝገዝኣ ዓለም። ኢየሱስ ክርስቶስ ናብዛ ምድሪ እዚኣ ክመጽእ ከሎ በቲ መንፈሳዊ ሓይሊ፣ በቲ መንፈሳዊ ስልጣን ናይ ሰብ ደኣሉ ንሰይጣን መንዚዕዎ እምበር፣ እዛ ዓለም እዚኣ ብመን እያ ተገዚኣ ዘላ? ብሰይጣን እያ ተገዚኣ ዘላ። ሓደ መዓልቲ ኦፍ ኮርስ ሰይጣን ክሕደግ እዩ፣ ክእሰር እዩ ማለት እዩ። ፎር ፋይት ክበሃል እዩ ማለት እዩ። ኣብቂዕካ ክበሃል እዩ። ሕጂ ግን ኣብቂዑ ድዩ? ኣይብቅዕን። ስለዚ ኣብ ሰይጣን ዝገዝአሉ ዓለም እንዳነበርና ከለና ክንታ ኮይና ዘይንስቀ? ብትኽክል ከም ናይ ኣምላኽ ሰባት ኮይና ንነብር እንድሕር ኣለና ኮይና። እ? እንታይ ኮይንካ ኣብ ዘይ ዓድኻ? ንሕና ሓዳሽ ኢየሩሳሌም፣ ሓድሽ ሰማይን ሓድሽ ምድርን ንጽበ ኣለና፣ ምሽ ሓቂ? ኣብዚ ግን ንመን ንነብር ኣለና? ንኣምላኽ ኢና ንነብር ዘለና። ስለዚ ንኣምላኽ ክነገልግሎ፣ ፍቓድ ኣምላኽ ክንፍጽም፣ ንሰባት ክንምስክር፣ ብህይወትና፣ ብገንዘብና፣ ብጉልበትና፣ ብዝተፈላለየ መንገዲ ንሰባት ክንረብሕ እንድሕር ኮይንና፣ ፍቓድ ኣምላኽ ኣብዛ ምድሪ እዚኣ ክንፍጽም እንድሕር ኮይንና፣ እቲ ስቓይን መከራን ናይ ግድን እዩ ማለት እዩ። ኢየሱስ ክርስቶስ ካብቲ ዝገርመኩምስ ንዮሃንስ መጥመቕ ከድሕኖ ኣይከኣለን። ምሽ ዮሃንስ መጥመቕ ብዛዕባ ኢየሱስ ክርስቶስ ብዙሕ ዝመስከረ እዩ። ምሽ ካብ ኣንስቲ ካብ ዝተወለዳስ እቲ ዝዓቢ ኢልዎ ምሽ ሓቀይ? ዮሃንስ መጥመቕ ኣብ ቤት ማእሰርቲ ንሰበይቲ ሄሮዶስ ሰበይቱ ክትከውን፣ ሰበይቲ ሓውኻ ሰበይትኻ ክትከውን ኣይግባኣን ኢሉ ስለ ዝተዛረበ ሰበይቲ ሄሮዶስ ተቐይማትሉ ናብ ቤት ማእሰርቲ ከም ዘእተዎ፣ ኣብ ቤት ማእሰርቲ ከም ዝነበረ፣ ድሓር ከዓ ናብ መን መልእኽቲ ከም ዝሰደደት ታሪክ ይነግረና። ደቀ መዛሙርቱ ናብ ኢየሱስ ክርስቶስ ከም ዝሰደደ። ኣይተድሕነኒ እንዲኻ ማለቱ እኮ እዩ። ምኽንያቱ እቲ ቃል እንታይ እዩ ዝብል? እቲ ኣብ ኢሳያስ ዘሎ እንታይ እዩ ዝብል? ንሱ እንታይ ክገብር እዩ? ንእሱራት ምፍታሕ ከምጽእ፣ ከፍትሕ እዩ። ዝብል ቃል እዩ ዮሃንስ መጥምቕ ዝፈልጥ ማለት እዩ። ስለዚ የሱስ ክርስቶስ ንሱ እቲ መሲሕ እንድሕር ኮይኑ ደኣ እሞ ንምንታይ ኣነ ብዘይ ገበርክዎ ብዘይ በደልክዎ ኣብ ቤት ማእሰርቲ ኣትየ ኣለኹ? ስለዚ ንስኻ ዲኻ ክንምዃን እቲ ቃል ዝብሎ ካልእ፣ እቲ ንስኻ ኣነ ኣብ ህይወተይ ዝፍጸም ዘሎ ድማ ካልእ፣ ንስኻ ዲኻስ ዋላ ካልእ ክንጽበ ኢና ኢሉ እኮ እዩ መልእኽቲ ሰዲድሉ። የሱስ ክርስቶስ ነዛ መልእኽቲ እዚኣ ምስ ተረድአ ግን እንታይ ኢልዎ? ንዮሃንስ መጥምቕ እንታይ ኢልኩም ንገርዎ ኢልዎ? ዕዉራት ይርእዩ፣ ሓንካሳት ይኸዱ፣ ሕሙማት ከኣ ፍውሱ። ስለዚ እዚ ዝረኣኻዮ ንዮሃንስ እንታይ ግበሮ? ንገሮ። ብኻልእ ኣዘራርባ ንሳቶም መንፈሳውያን ስለ ዝኾኑ እቲ ነገር ኣብኡ ከሎ እዩ፣ ምናልባት እቶም ተላእኽቲ ይርድኦም ዶ ነይሩ ኣይርድኦምን ኣይፈለጥኩን። ግን እታ መልእኽቲ ግን እንታይ እያ? እቲ ቃል ሓቂ ይብሎ እዩ ዘሎ። መምጽኤይ ምኽንያት እንታይ ይገብር ኣለኹ? ኣነ ዳኛ ኮይነ ናብዛ ምድሪ እዚኣ ኣይመጻኹን እዩ ዝብሎ ዘሎ። ንጉስ ኮይነ ናብዛ ምድሪ እዚኣ ኣይመጻኹን እዩ ዝብሎ ዘሎ። ሓደ መዓልቲ ግን ኣብ ዳግማይ ምጽኣተይ ግን ነዛ ሰማይን ምድርን ብጽድቂ እንታይ ክገብራ እየ? ክዳንያ እየ። ሕጂ ግን መምጽኤይ መንፈሳዊ እዩ። ስለዚ መንፈሳዊ ዕየይ ድማ ይገብር ኣለኹ ኢልዎ ማለት። ስለዚ ዮሃንስ መጥምቕ ካብ ሴፍ ኣይደሓነን። ኣገልግሎቱ ግን ወዲኡ እዩ ማለት እዩ። ኣምላኽ ዝተመስገነ። ስለዚ ናይ ዮሃንስ መጥምቕ ኣገልግሎቱ እንታይ እያ ነይራ? መምጽኢኡ ምኽንያት መንገዲ እግዚኣብሔር እንታይ ክገብር? ክጸርግ፣ ንየሱስ ክርስቶስ ከዳልወሉ እዩ ነይሩ። ስለዚ እሳ ኸኣ ገይርዋ፣ ወዲኡ ብሴፍ ከኣ ሓሊፉ ማለት እዩ። እግዚኣብሔር ዝተመስገነ ይኹን። ስለቲ ኣብ ሰማይ ተዳልዩሉ ዘሎ ክብሪ ግን ቀሊል ከም ዘይኮነ እግዚኣብሔር ዝተመስገነ። ከም ናይ ኣምላኽ ሰብ ኮይኑ እዩ ተሰይፉ። ሓቀይ ምሽ? ስለ ዝሰረቐ ኣይኮነን፣ ስለ ዝሓጠ ኣይኮነን፣ ካልእ ክፉእ ነገራት ስለ ዝገበረ ኣይኮነን። ኣብ ፍቓድ ኣምላኽ ስለ ዝተሰረተ፣ ኣብ ፍቓድ ኣምላኽ ደው ስለ ዝበለ፣ ከምቲ ዓንቲ ሓፍትና ትብሎ ዝነበረ፣ እቲ ገድሊ ኣበይ እዩ ዘሎ? እቲ ባላንስ ኣበይ እዩ ዘሎ? ሚዛንና ከመይ ጌርና ኢና ንሕሉ እንድሕር ኢልና፣ እታ ንፍቓድ ኣምላኽ ንምግባር ንገዛእ ርእስና ነዳልወላ መንገዲ እያ ማለት እዩ። እታ ሚዛን ንሳ እያ ማለት እዩ። ምናልባት ሕጂ ኣብ ዓዲ ዲሞክራሲ መጺና ምን ብዙሕ እቲ ካልእ ናይ ህይወት ትሬት ዘይክህልወና ይኽእል። እመን ክሓድ ዝብለና የለን። ተደሊኻ ኣምልኽ፣ ተደሊኻ ስበኽ ማለት እዩ። እቲ ስብከት እኳ ኦፍ ኮርስ ይቃወምዎ እዮም፣ እቲ መንፈስ ስለ ዝጻረር። በቲ ሕጊ ናይቲ ዓዲ መሰረት ግን ዓዲ ዲሞክራሲ ስለ ዝኾነ ድሌትካ ተደሊኻ እምኒ ተምልኽ ማለት እዩ። ኣይኮነን ዶ እቲ ተፈጥራዊስ ዘይተፈጥራዊ ነገር ንኽገብሩ ከማን እቲ ሕጊ ኣፍቂድሎም ኣሎ፣ መሰሎም ገይሮም ኣለዉ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እቲ ኣብ ካልእ ዝሓለፍናዮ ስቓይን መከራን ምናልባት ኣብዚ ዘይክድገም ይኽእል፣ ኣብዚ ግን መከራን ስቓይን ኣሎ ማለት እዩ። ኣምላኽ ዝተመስገነ ይኹን። ንፍቓድ ኣምላኽ ተኣዚዝና ከም ፍቓድ ኣምላኽ ክንመላለስ ኣብ ኩሉ መንገዲ ናይ ህይወትና በቲ እግዚኣብሔር ዝሃበና ጸጋን ዕድልን ድማ ንኣምላኽ እናገልገልና ኣብ መሳርሕትና ይኹን ኣብ ቤት ትምህርቲ ይኹን ኣብ ምሳና መጋላግልትና ይኹን ብትኽክል እቲ ንኣምላኽ ኢልና እንነብሮ ናብራ ንሱ እዩ እቲ ገድሊ ማለት እዩ። እግዚኣብሔር ዝተመስገነ ይኹን። ነዚ ንኸይትገብር ዝኽልክለካ ዝዓግተካ ብዙሕ ናይ ሰይጣን ኣሰራርሓን ፍሕሶን ኣሎ ማለት እዩ። ኣምላኽ ዝተመስገነ ይኹን። ስለዚ እቲ ናይ ሎማዓንቲ መልእኽተይ እቲ ውርሻ ክልተ ዓይነት ከም ዝኾነ፣ እቲ ሓደ ብክርስቶስ ብምእማን ንወርሶ ውርሻ እዩ፣ ናይ ዘለኣለም ህይወት እዩ። እቲ ሓደ ውርሻ፣ እቲ ሓደ ክብሪት ምስ ክርስቶስ፣ ንክርስቶስ መዋርስቱ ዝብሎ ግን በቲ ክርስቶስ ዝሓለፎ መከራን ስቓይን ናይ ውርደትን ናይ መከራን ውርሻ እዩ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እዚ ኣብዚ ንስለ ክርስቶስ ኢልና ዝሓለፍናዮ፣ ዝተሳቐናዮን ዝተዋረድናዮ፣ ብብዙሕ ነገር ዋጋ ዝኸፈልናሉ ኣብ ሰማይ ክብሪ ኮይኑ ክጸንሓና እዩ። ነመስግን። እስኪ ንሓጺር ግዜ ቁሩብ ነቲ ቃል ነስተንትኖ። ኣምላኽ ዝተመስገነ ይኹን። ኣብ ቅድመና ሕጂ እውን ኣብዛ ምድሪ እዚኣ ክንነብር ከለና ብዙሕ መከራ ከም ዘሎ፣ ካብ ፍቓድ ኣምላኽ፣ ካብ ሓሳብ ኣምላኽ ከውፅኣካ፣ ዝስሕበካ ብዙሕ ነገራት ከም ዘሎ ይርድኣና እዩ። ኣምላኽ ዝተመስገነ ይኹን። እቲ ምእንቲ ሰናይ ፍቓድ ኢሉ ኣባኻትኩም ድልየትን ግብርን ዝገብር ኣምላኽ እዩ ይብለና። ኣምላኽ ዝተመስገነ ይኹን። ስለዚ እግዚኣብሔር ኣባና ዘቐመጦ ድልየት ኣሎ። ብኣና ኣቢሉ ክገብሮ ዝደልዮ ነገራት ኣሎ። ብኣና ሓሊፉ ክዓዮ ዝደልዮ ነገር ኣሎ። እግዚኣብሔር ዝተመስገነ ይኹን። ስለዚ ነዚ ክንገብር ግን ክሳብ ፍቓድና ዘይሃብና እቲ ናይ እግዚኣብሔር መንፈስ ኣባና ዝገብሮ ነገራት የለን። ግን ብመጠን እቲ ፍቓድና ንእግዚኣብሔር ዘግዛእናዮ ኣምላኽ ኣባና ኮይኑ ይገብር። ኣምላኽ ዝተመስገነ ይኹን። ኣይ ብሓይለይን ኣይ ብኽእለተይን ይብለና ናይ እግዚኣብሔር ቃል። ምናልባት እዚ ሕጂ ኣቐዲምና ክንመሃሮ ዝጸናሕና ዘፍርሕ ክመስል ይኽእል፣ ስግኣት ዝፈጥር ነገር ክኸውን ይኽእል። ግን ምሳና ኮይኑ ዝነብር ኣምላኽ ኣለና። እግዚኣብሔር ዝተመስገነ ይኹን። ዘኽእል ኣምላኽ ኣለና። ሓንትስ ፍቓድና ጥራሕ ንእግዚኣብሔር ንሃቦ፣ ሓንትስ ኣብ ቃሉ ንመላለስ፣ ሓንትስ ኣብ ህልውንኡ ነብስና ትረኸብ እምበር እግዚኣብሔር ብኽእለቱ ገይሩ ዝገብሮ ነገር እዩ። ኣምላኽ ዝተመስገነ ይኹን። እምበኣር ነዚ ፈሊጥና ምስ ክርስቶስ መታን ክንከብር ጽባሕ ንግሆ ኣብ ቅድሚ እቲ ዝፋን ኣምላኽ ደው ምስ በልና ኣገልግሎትና፣ ዕዮና፣ ናብራና መታን ከይቐልል፣ ብሓዊ ተበሊዑ ከም ሓሰር መታን ከይተርፍ፣ ኩሉ እንገብሮ ዘበለ፣ ከምኡ ኢሉ ኣሎ ጎይታ የሱስ ክርስቶስ፣ እትገብርዎ ዘበለ ኩሉ ንኽብሪ ኣምላኽ ግበርዎ፣ ብስም የሱስ ክርስቶስ ግበርዎ ኢሉና ኣሎ። ኣምላኽ ዝተመስገነ ይኹን። ስለዚ ኩሉ ነገር ኣብ ህይወትና እንገብሮ ዘበለ ኩሉ ንኽብሪ ኣምላኽ ክኸውን ብስም ጎይታናን መድሓኒናን የሱስ ክርስቶስ ክግበር በዚ ልብና ክዳሎ ከም ዝግባእ ከተሓሳስበኩም ይፈቱ። እግዚኣብሔር ኣምላኽና በዛ ሰዓት እዚኣ ብጎይታናን ብመድሓኒናን ብየሱስ ክርስቶስ ክብሪ ንህበካ፣ ምስጋና ንህበካ፣ ኣምልኾ ንህበካ ኣሎና። እግዚኣብሔር ስግደት ንህበካ። ብሓቂ ንስኻ ናይ ብሓቂ ኣምላኽ ኢኻ። ኣምላኽ ሓቂ ንስኻ በይንኻ ምዃንካ፣ እቲ ዝለኣኽካዮ የሱስ ክርስቶስ ምእማን እዚ ናይ ዘለኣለም ህይወት እዩ ተባሂሉ ከም ተጻሓፈ፣ ብሓቂ ንስኻ ኣምላኽና ኢኻ። ብሓቂ ንስኻ መድሓኒና ኢኻ። ብሓቂ ንስኻ እግዚኣብሔር ደጋፊናን ሓጋዚናን ኢኻ እሞ ተመስገን። ዝፈጠርካና ንስኻ ኢኻ። ዝደኮንካና ንስኻ ኢኻ። እንሆ ዘድሓነና ድማ ወድኻ የሱስ ክርስቶስ ስለ ዝኾነ ተመስገን። ሳላ ወድኻ የሱስ ክርስቶስ ኣብ መስቀል ስለ ሓጢኣትና ሙማት፣ እንሆ ንሕና ሕድገት ሓጢኣት ረኺብና። ዋጋ ናይ ሓጢኣትና ተኸፊሉ፣ እንሆ ውሉድ ኣምላኽ ክንከውን፣ ስምና መዝገብ ህይወት ክጸሓፍ፣ ናይ ዘለኣለም ህይወት ክንረክብ እንሆ ብቕዓት ኮይኑልና ኢና እሞ በዚ እውን ነመስግነካ ኣሎና። ከምኡውን እግዚኣብሔር መንፈስ ቅዱስ ትድግፈና፣ ትሕግዘና፣ እግዚኣብሔር ትመርሓና፣ ናብ ሓቂ ዘበለ ድማ ትመርሓና። እግዚኣብሔር ኣምላኸይ ምሳና ስለ ዘለኻ ተመስገን። ብሩኽ መንፈስ ቅዱስ ምሳና ስለ ትነብር፣ ምስ ነፍሲ ወከፍና ስለ ትነብር፣ እንሆ ምስ ነፍሲ ወከፍ ኣሕዋተይ ስለ ትነብር፣ መንገድና ስለ ተቕንዖ፣ መፈጻምታና ድማ እግዚኣብሔር ኣምላኸይ ስለ ተፈጽሞ ተመስገን ንብለካ። ሓደ መዓልቲ ነፍሲ ወከፍና እግዚኣብሔር ብዝተፈላለየ መንገዲ ካብዛ ምድሪ እዚኣ ክንግዕዝ ከም ዝኾንና፣ እንሆ እግዚኣብሔር ኣምላኽና ተረዲእናን ፈሊጥናን ብሓቂ እግዚኣብሔር ኣምላኽና ንኽብርኻ እግዚኣብሔር ኣምላኽና ንቓልካ እግዚኣብሔር ኣገልጊልና ከምቶም ካልኦት እግዚኣብሔር ክንዓርፍ ቃል ንኣቱ። እግዚኣብሔር መንፈስ ቅዱስ ንስኻ ድማ ብሓይልኻን ብመንፈስካን ክትድግፈና ደጊምና ብሽም የሱስ ክርስቶስ ንጽሊ። ኩሉ ዝተረፈና ኣገልግሎት ድማ እግዚኣብሔር ንዓኻ ኣሕሊፍና ንህብ። ብሽም ጎይታናን መድሓኒና የሱስ ክርስቶስ ኣሜን። የሱስ ጎይታ እዩ። እግዚኣብሔር ስለ ህያው ቃሉ ይመስገን። እዚ ተስፋ ዘለዎ ናይ ጎይታናን መድሓኒናን ኢየሱስ ክርስቶስ ጸጋ እዩ እሞ ንእግዚኣብሔር ክብሪ ንህብ። የእዛና እዚ ነገር እዚ ይሰምዕ ስለ ዘሎ ክብሪ ንህቦ። ይከኣል እዩ። ሎም መዓልቲ ኣብዚ ቦታ እዚ ብዝተፈላለየ ምኽንያት መጺና እንተ ዘይንኸውን ነዚ ተስፋ ዘለዎ ነገር ኣይምሰማዕናን። ስለዚ ኣብዚኣ ንኽንመጽእ እውን እግዚኣብሔር ስለ ዝረዳእና ክብሪ ንህቦ። እግዚኣብሔር ይመስገን። እቲ ዘመን ቀረባ እዩ እሞ እቶም ነዚ ትንቢት እዚ ሕግዙኒ ኢኹም። እዞም ነዚ ትንቢት እዚ፣ እቲ ነዚ ትንቢት እዚ ዘንብቦን ዝሰምዕዎን ዝገብርዎን እንታይ እዮም? ብፁዓን ኢና ንሕና። ኣምላኽ ይመስገን። ሓውና ኣብርሃም፣ ጎይታ የሱስ ይባርኽካ። ጽቡቕ ብስራት እውን ኣለካ። እንደገና ጓሉ ካልእ ውሉድ ኣምጽያትሉ ኣላ ማለት እዩ። እግዚኣብሔር ይመስገን። ምሳኻ መዋርስቲ ይግበሮም። በቲ ዝለዓለ በረኸት ክንባርኸካ። በቲ ዝለዓለ በረኸት ምሳኻ ይውረሱ። ሃሌሉያ። እግዚኣብሔር ይመስገን። ሃሌሉያ። ከምዚ ዝብለኩም፣ እዚ መድረኽ ብፍጹም ክለምዶ ኣይከኣልኩን። ንብረተይ ዛሕዛሕ እንዳበልኩ እየ ዝመጽእ ዘለኹ። ኣምላኽ ይመስገን። ስለዚ ናብቲ መወዳእታ ክፍሊ ንሓልፍ ኣለና። ሓደስቲ ኣጋይሽ ዝመጻኹም ሰላምታኹም ክንቅበል፣ ንሕና እውን ሰላም ክንብለኩም፣ ገጽኩም ክንርኢ ክትላለዩና ኢኹም። ሓደስቲ ዝመጻኹም ወይ ከዓ ነዊሕ ግዜ ዝጠፋእኹም፣ ነዊሕ ዝብል ባዕልኹም ትመዝንዎ። ስለዚ ሓደስቲ ዝመጻኹም እንድሕር ኣለኹም የሕዋት ካብ ዝተፈላለየ ቦታታት ሰላም ክትብሉና፣ ሽምኩምን ካበይ ከም ዝመጻኹምን ከምቲ ጽቡቕ ልማድና ማለት እዩ። ኣለኹም ዲኹም ሓደስቲ ዝመጻኹም የሕዋት? ድሕሪት ኣለካ። ስምዖን እበሃል፣ ካብ ለንደን። ሰላም ጎይታና የሱስ ክርስቶስ ምሳኹም ይኹን። ሕጂ ኣትየ ቁሩብ ደንጊና መጺና። ጎይታ ይባርኩም። ኣሜን። ስምዖን፣ ጎይታ የሱስ ይባርኽካ። ለንደን ኦንታሪዮ ኢለ ይሓስብ። ኦኬ፣ እንኳዕ ብደሓን መጻኻ። ካልኦት? ኤፍራታ እበሃል ካብ ሲያትል። ኤፍራታ ካብ ሲያትል፣ እንኳዕ ደሓን መጻኺ። እግዚኣብሔር ይመስገን። ኣዶናይ ኤፍሬም እበሃል ካብ ቫንኩቨር። ኤፍሬም ካብ ቫንኩቨር፣ እንኳዕ ደሓን መጻኻ። እግዚኣብሔር ይመስገን። ሰላም ንዓኹም፣ ሚልክያስ ነጋ እበሃል ካብ ሞንትሪያል። ሚልክያስ ካብ ሞንትሪያል፣ እግዚኣብሔር ይመስገን። ገለ ጽቡቕ ነገር ኣሎ ማለት እዩ። ብዙሕ ነገር ሰብ መጺኡ ኣሎ። ሰላም ኣምላኽ ምሳኹም ይኹን። ኣሜን። ጽቡቕ ቃል ክንሰምዕ ጸኒሕና። ኩሉ ብርሃን እበሃል ካብ ኪችነር፣ ምስ ስድራይ መጽየ። ኣምላኽ ባርኽኩም። ኣሜን። ሙሉ ብርሃን ካብ ኪችነር፣ እግዚኣብሔር ይመስገን። ሓፍትኻ ደኣ ኣይተላልያ እንዲኻ፣ በዓልቲ ቤትካ? ሓፊረ ትብል ኣላ። ኦራይት። ሰላም ንዓኹም ይኹን። ፊዮሪ ካብ ቶሮንቶ። ፊዮሪ ካብ ቶሮንቶ፣ እግዚኣብሔር ይመስገን። ሃሌሉያ። ሰናይት ትበሃል። ሰናይት ትበሃል። ሕራይ፣ ሰናይት እንኳዕ ደሓን መጻኺ። ካብ ኪችነር እያ መስለኒ ምስ ሓውና፣ ምስ ሙሉ ብርሃን። እግዚኣብሔር ይመስገን። ካልኦት ሓደስቲ? ኣብዚ ኾንኳ እኳ ሕውዝውዝ እዩ ዝብለካ ሓቂ ንምዝራብ። እግዚኣብሔር ይመስገን። ኦኬ። ሰላም፣ ሰናይት ይበሃል ካብ ቶሮንቶ። ኦኬ፣ ሰናይት ካብ ቶሮንቶ፣ እንኳዕ ደሓን መጻኺ። እግዚኣብሔር ይመስገን። ሰላም፣ ኣባዲ ይበሃል ካብ ኦንታሪዮ፣ ካብ ኦኬ፣ ኣባዲ ካብ ኦንታሪዮ ይብለና ኣሎ። ኣይ ቲንክ ካብ ካምፓላ ዲኻ መጺኻ? ካብ ኡጋንዳ፣ የስ፣ ካምፓላ ኡጋንዳ። እግዚኣብሔር ይመስገን። ካልኦት? ኣጆኹም፣ ሓጻር እያ። ኦኬ፣ እንድሕር ዘየለኹም፣ እንኳዕ ብደሓን መጻኹም ኩላትኩም ቅዱሳን። እግዚኣብሔር እንኳዕ ረዳእኩም። ስለዚ ኣብቲ ናይ ሻሂ ዝህልወና ግዜ እውን ክንላለ ኢና ኣጸቢቕና። ኣጋይሽና ድማ ኩላህና ሰላም ንበሎም። ኩሉ ግዜ ምስቶም ነንፈልጦም ጥራይ ኮፍ እንዳበልና ንሳቶም ከየላለናዮም ይኸዱና ኣለዉ። ስለዚ ናብኦም ንቕረብ። እሺ እምበር ኣብቲ ካልኣይ መተንባህታይ፣ ሓድሽ ዓመት ኣብ ቅድሜና ኣሎ። ክብሪ ንኣምላኽ። ኣምላኽ ረዲእና ኣብቲ መወዳእታ ዓመት በጺሕና ኣለና። እግዚኣብሔር ዓመታትና ብሳህሊ፣ ኣሰራቱ ድማ ብምንታይ ብስብሒ እንዳንጠብጠበ ኣብዚ የብጽሓና ኣሎ። እግዚኣብሔር ይመስገን። ኣይኮነን ዓመት ሙሉእ 12 ወርሒ ሲ ሓንቲ መዓልቲ ክትሳገር ኣብ ዓራት ዘሎ ሕሙም ሰብ ጥራሕ እዩ ዝፈልጣ። እግዚኣብሔር ይባረኽ፣ እግዚኣብሔር ይባረኽ። ስለዚ ነቲ ኣብ ቅድሜና ዘሎ ዓመት ብጽቡቕ ክንቅበሎ ኢና። ካብቲ ሓደ ንገብሮ ጽቡቕ ልማድ እንታይ እዩ? እቶም ክትምስክሩ ትደልዩ፣ ወይ ከዓ ግጥምታት ዝኣመሰለ እንድሕር ኣለኩም፣ በዚ ነገር እዚ ኣብቲ መዓልቲ ኢቭ እንገብሮ፣ ናይ ሓድሽ ዓመት ኢቭ እንገብሮ፣ ክትዋስኡ እንድሕር ደሊኹም ንፓስተር ግርማይን ንሓውና ኣስገዶም መዘምራን ክትሓትዎ ይላወበኩም። ብግጥምን ብምስክርነትን ሕፅር ብዝበለ ንሳቶም ብዝሰርዑልና ድማ ከነቕርቦ ይከኣል እዩ ማለት እዩ። እግዚኣብሔር ይመስገን። እቲ ካልእ እቲ ስሩዕ መደባትና እዩ። ከምዚ ሎም መዓልቲ ተኣኪብናዮ ዘለና 10:30 ይጅመር ፕሮግራም። 10:30 ብጸሎት ሰማያትና ከፊትና እምበር ኣብ መንጎ ብምእታው ኣይኮነ። እቲ ቀዳማይ ዝመፀ እንተዝኸውን ነይሩ ትርስቲ ኣምላኽ ይመስገን ኣድልዎ የለን እምበር መብዛሕትኡ ካባይ ጀሚርኩም ተረፍና ነርና። ስለዚ በብግዚኡ ንኸነመሓይሽ እግዚኣብሔር ዕድል ይበና ስለ ዘሎ እቲ ፕሮግራም 10:30 ብጸሎት ይኽፈት። ስለዚ ኩላትና ብዝተኻእለና በቲ ዝተኻእለና 10:30 ተረኺብና ጽቡቕ ናይ ኣምልኾ ግዜ ከነሕልፍ እግዚኣብሔር ይመስገን። ቅድሚኡ እውን ሰዓት 9:30 ዝጅመር ብናይ ጸሎት ጉጅለ ዝጅመር ኣብ ታሕቲ ኣሎ። ንዖም ጥራይ ዝምልከት ኣይኮነን፣ ንኹላህና ይምልከት እዩ እሞ ኣብኡ ድማ ብጸሎት ክንመጽእ፣ ንጸሎት ክንተግህ፣ ነገራትናን ጉዳይናን ኣብ ቅድሚ እግዚኣብሔር ከነፍስስ፣ ንሱ ድማ ከም ብዝሒ ምሕረቱ ክረድኣና እዩ። እግዚኣብሔር ዝለመነ ይረክብ፣ ዝለመነ ይወሃቦ፣ ዝደለየ ይረክብ፣ ዝኳሕኩሐ ድማ ማዕጾ ይኽፈተሉ። ስለዚ ማዕጾ እግዚኣብሔር ንኳሕኩሕ ኣሕዋተይ፣ ንንጠፍ። ካልእ መደባት ድማ ካልእ ዓብዪ ኣሎ። ፍራይደይ ድማ ኢቭኒንግ ኣሎ ማለት እዩ። ኤቭሪ ፍራይደይ ዓርቢ ናይ ሰዓት 7 ዝጅመር ናይ ጸሎት ኣሎ ቤተ ክርስቲያን ዝሰራዓቶ። ኣብዚ ድማ ንዋሳእ ንምብዛሕ ደይኮናስ ማዕጾ እግዚኣብሔር መሳኹቲ እግዚኣብሔር ክንኩሕኩሕ ንምጻእ ኣሕዋተይ። እቶም ዝጥዕመና ኣብ ገዛ ኮፍ ካብ ንብል ብዙሕ ዝፈታተነካ ነገር ኣሎ ብዛ ዓዲ። ኣብ ኮቦርታኻ ኣቲኻ ዩቲብካ ከፊትካ ዝብለካ ብዙሕ ነገር ኣሎ። ማዕጾ እንተዘይኳሕኩሕካ ግን ዝኽፈት ማዕጾ ባዕሉ የለን፣ ኣውቶማቲክ ማዕጾ የለን። እግዚኣብሔር ኣምላኽ ይባረኽ። ስለዚ ንምጻእ ኣሕዋተይ፣ ንኸነዳምቕ ኢልና ኣይኮንና ንምጽእ፣ ንዓናን ንቤተሰብናን ዝኸውን ካብ ሰማይ ክንቅበል ንምጻእ። ባዕልና ንነብስና ንዛረባ። Why I am at home at this very time? ብርግጽ ዓበይቲ ብቴሌፎን ዝሰምዑ ዝከታተሉ ኣለዉ። ስለዚ ንምንታይ ኣይመጻኹን ኢልናሲ ንነብስና ንመርምራ፣ ንዛረባ። ነፍሰየ ስቕ በሊ፣ ንዒ፣ ንሕና ክንእዝዛ እምበር ክትእዝዘና ኣይተፈጠርናን። ስለዚ ንንገራ ኣሕዋተይ። ኣምላኽ ይመስገን። እቲ ካልእ ናይ ጸሎት ፕሮግራም ብዙሕ እዩ ዘሎ ዝተሰርዐ። እግዚኣብሔር ይመስገን ብዙሕ ግዜ ሂብና እዩ። በዴታት፣ ኣብ ወርሒ ዝካየድ ኣሎ፣ ኣብዚ ማለት እዩ። ኣብዚ እውን ክንሓብር ባይብል ስታዲታት ክፍልታት እውን ኣሎ። ረቡዓት መብዛሕትኡ ሓሙስ እውን ኣሎ። ሓቲትና ኣብኡ ድማ ንመገብ፣ ንህጠር፣ ኣብኡ ንለምን። መሳኹቲ ሰማይ እግዚኣብሔር ድማ እንተዘይባረኽኩኻ ክርእየ ስለ ዝብል እግዚኣብሔር፣ ብእግዚኣብሔር ተኣሚንናን ተመኪሕናን ኣብቲ መኣዲ ዝተሰርዐ ንሳተፍ ኣሕዋተይ። ንንጠፍ። ኣነ ሕጂ ሓንቲ ረቡዕ ኣብ ክልተ ሰሙን ዝካፈል። ነፍሲ ወከፍ ረቡዕ እንተዝገብሩለይ ለሚነዮም ኣይገበሩለይን። ስለዚ እግዚኣብሔር ይመስገን። በታ ዝተዋህበና ስራሕ እንድሕር ኣለካ ኣይትግደድን ኢኻ። ኣብ ዓርቢ ትመጽእ፣ ዓርቢ ተዘይመጺኻ ኣብ ናይ ኣዴታት ትመጽእ፣ ኣብ ናይ ኣዴታት ተዘይመጻኻ ኣብ ንግሆ ሰንበት ትመጽእ። ኣምላኽ ይመስገን። እግዚኣብሔር ይርዳኣና ኣሕዋተይ። እቲ ዘመን ቀረባ እዩ። ከም ለባማት ኮይና ንመላለስ ኣሕዋተይ። ሶሪ፣ ጽቕጥ ተደቢልካሉ ሓንሳእ ሓንሳእ ዝምዕደካ ጽቡቕ እዩ። ጻድቕ ይገስጸኒ ይብል። ስለዚ ብክርስቶስ ዝጸደቐ ሰብ ድማ ቃል ኣምላኽ እዩ ዝዛረብ ማለት እዩ። ሃሌሉያ፣ እግዚኣብሔር ይመስገን። ናይ መወዳእታ ጽቡቕን ዓብይን ብስራት ኣለና። ኦፍ ኮርስ ጽቡቕ ምድራዊ ብስራት እዩ። እሱ ድማ ናይ ሕፀ ብስራት እዩ። እግዚኣብሔር ይመስገን እስከ ንበል። እግዚኣብሔር ይመስገን። መን እዮም ቅድሚ ምባል ናይ እግዚኣብሔር ነገር ክፍጸም ስለ ዝኾነ ንእግዚኣብሔር ክብሪ ንህብ ማለት እዩ። ስለዚ ዝሕፀዩ ኣሕዋት ኣለውና፣ ደቂ ገዛ ዝኾኑ። ክብሪ ንኣምላኽ። ንሳቶም ከዓ መሪሕን ቤተ ሓፍትናን እያ። መሪሕን ቤተ ሓፍትና። ክብሪ ንኣምላኽ ይኹን፣ ክብሪ ንእግዚኣብሔር ይኹን። ስርዓት እግዚኣብሔር ክኸውን እዩ። ስለዚ ፓስተር ቴዲ ቅድሚ ምጽዋዐይ ሓንቲ ምስኣ ዝተተሓዘት ንእሽተይ ኮንዲሽን ከተሓዘላ፣ ንእሽተይ ቅድመ ኩነት። ንሳ ድማ እንታይ እያ? ከነምልኽ፣ ክንሕጎስ፣ ሓጎስና ድማ እንተ ብዝላዲ እንተ ብፋጻዲ ከምቲ ናይ ዳዊት ክንገልጽ ይግባአናይ። ግናኸ ናይዚ ቦታ እዚ ጥዕና ስለ ዘገድስ ኩላትና ኣብዚኣ እንድሕር ተኣኻኺብና እዚኣ ነገር እዚኣ ነቕነቕ ትብል ኣላ። ድሮ ድማ ምልክት ኣብ ታሕቲ ተራእዩ ኣሎ። ስለዚ ንወድቕ ኣይንደልን ኢና፣ ንሕጉስ ኢና ንደሊ። ክብሪ ንኣምላኽ። ስለዚ እንታይ ክኸውን እዩ? እቶም ዝመፁ ዝሕፀዩ ኣብዚ መፂኦም ምስ መዛሙራን ሓደ መዝሙር ክዝምሩ እዮም። ምናልባት ሓደ ክልተ ቤተሰባት እንድሕር ኣለዉ ድማ ሰውን ቅርብ ኢሎም ናብዚ ክቐርቡ እዮም። ብዝተረፈ ድማ ኣብ ዘዘለናዮ ኮይንና ከነምልኽ ኢና። ሓደ መዝሙር ዝዘመርና ሽዑ ሰላሕ ኢልና እቲ ዝተረፈ መዝሙር ድዩ ሓጎስና ኣብቲ ኣዳራሽ ክንገልጾ ኢና። ብዛዕባኡ እውን ኣብኡ ክንቅጽሎ ኢና ማለት እዩ። ኣብቲ ናይ ፌሎውሺፕ ሃል፣ ናይ ፌሎውሺፕ ናይ ሕብረት ኣዳራሽ ንበሎ፣ እንዳ ሻሂ እያ ንበሎ፣ እንዳ ሻሂ ይኮነ፣ ናይ ሕብረት ኣዳራሽ። እዚኣ ሰሪቐ እያ ካብ ፓስተር ባህታ። ፌሎውሺፕ ሃል ይብሎ፣ ናይ ሕብረት ኣዳራሽ። እግዚኣብሔር ይመስገን። ጸዓዱ እውን ከምኡ እዮም ዝብሎ። ስለዚ እታ ኮንዲሽን በጃኹም ሓልውዋ፣ ንኹላትና እያ። ስለዚ እያ ከይትጸድፈና ኣብቲኣ ክንከይድ ኢና። ድሕሪኡ እውን ኣብኡ እንታይ ክንገብር ከም ዝግባአና ፋሕ ኢልና ከነምልኽ ኢና ማለት እዩ። እግዚኣብሔር ይመስገን። ዘላትኒ ፓስተር ባህታ ድማ ናበይ ከይዱ ከይትብሉ ገይሹ ኣሎ ብስራሕ፣ መንፈሳዊ ስራሕ ምኽንያት እዩ። ስለዚ ክመፀና እዩ ዝመፅእ ዘሎ ሰንበት። ፓስተር ቴዲ፣ you welcome. ክብሪ ንኣምላኽ ይኹን። እግዚኣብሔር ይመስገን ስለ ጽናሕና ኩሉ ነገር ንኣምላኽ ስብሓት ይኹኖ። እግዚኣብሔር ይመስገን ኣምላኽ ስለ ዝረዳእና ኣብ ቤት ኣምላኽ ኣለና። በዚ ድማ ንኣምላኽ ክብሪ ንህብ። እግዚኣብሔር ይመስገን። ሃሌሉያ። ስለዚ ኣሕዋትና ከምቲ ተኣወጀ ንቕድሚት ክወፁ እዮም። ሓውና መሪሕን ቤትን ኣበይ ኣለኹም? ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ። እግዚኣብሔር ባርኩም። ክብሪ ንጎይታ ይኹን። እግዚኣብሔር ይመስገን። ኣምላኽ ሰናይ ነገር ገይርልና። ድምፂ ዕልልታ፣ ድምፂ ሕፀ፣ ድሕሪ ሕፀ እውን መርዓ። እግዚኣብሔር ይመስገን። ክብሪ ንጎይታ ይኹን። እዚ ዓቢ ነገር እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ ኣሕዋትና ብጣዕሚ ብሩኻት ኣሕዋት እዮም። ብትሕትና ንኣምላኽ ብምፍራህ በቲ ኣምላኽ ዝሃቦም ጸጋ ድማ ዘገልገሉ ኣብዚ ቤት ኣምላኽ ካብ ዝመፁ ማለት እዩ 4-5 ዓመት ገይሮም ኣለዉ። ስለዚ ብኣታቶም ባህ ይብለና። ክብሪ ንጎይታ ይኹን። እግዚኣብሔር ባርኩም። ክብሪ ንጎይታ ይኹን። ሃሌሉያ። እግዚኣብሔር እንኳዕ ኣብዚ ኣብፀሓኩም። እግዚኣብሔር ይመስገን። ናብዚ ውሳነ እዚ ክትበፅሕ ቀሊል ኣይኮነን። ኣምላኽ ግን ረዲእኩም ማለት እዩ። እግዚኣብሔር ይመስገን። ስለዚ ናይ እግዚኣብሔር ቃል ኣብ መዝሙር ዳዊት 119 ሲ ከምዚ ይብለና። 119 ካብ 1 ክሳዕ 9 ዘሎ ሓሳብ ኣብታ መወዳእታ ዘላታ ቀንዲ መልእኽተይ ግን ከምዚ ይብለና። ካብ ላዕሊ ክንነንብቦ ኢና። ብመንገዶም ፍጹማት ዝኾኑ ብሕጊ እግዚኣብሔር ዝመላለሱ ብፁዓን እዮም። ምስክራትካ ዝሕልዉ ብምሉእ ልቢ ዝደልይዎ ብፁዓን እዮም። እከይ ኣይገብሩን፣ ብመንገድታቱ ኸኣ ይመላለሱ። ኣጸቢቑ ምእንቲ ክሕሎ ትእዛዛትካ ኣዘዝካ። ኣየ ስርዓታትካ ክሕሉስ መንገደይ እንተዝቐንዕ፣ ንኹሉ ትእዛዛትካ እንተዝቋመት፣ ሽዑ ኣይምሓፈርኩን። ፍርዲ ጽድቅኻ ምስ ተምሃርኩ፣ ብቕንዕና ልቢ ከመስግነካ እየ። ስርዓታትካ ክሕሉ እየ፣ ፈጺምካ ኣይትሕደገኒ። ጎበዝ ንመንገዱ ብምንታይ የንጽሃ? ከም ቃልካ ንነፍሱ ብምጥንቃቕ። ጎበዝ ንመንገዱ ብምንታይ የንጽሃ? እግዚኣብሔር ይመስገን። ከም ቃልካ ብምጥንቃቕ። እግዚኣብሔር ይባረኽ። ክብሪ ንጎይታ ይኹን። ሃሌሉያ። ከም ቃልካ ንነፍሱ ብምጥንቃቕ። ስለዚ እግዚኣብሔር ብኹሉ ዝጥንቀቕ ኣምላኽ እዩ። እግዚኣብሔር ይመስገን። ኣግባዝ ኢኹም። ሳዕታ መርዓኹም እግዚኣብሔር ይመስገን። ድሕሪ መርዓኹም እውን እግዚኣብሔር ይባረኽ። እዚ ቃል እዚ ድሕልወኩም። ክብሪ ንጎይታ ይኹን። እቲ ዘለኩም ፍርሓት፣ ዘለኩም ንኣምላኽ ምእዛዝ፣ እቲ ዘለኩም ትሕትና ይቐጽል በዚ ቃል ኣምላኽ እዚ። እግዚኣብሔር ይባረኽ። እስከ ካብ ዘለናዮ ተንሲእና ንኣምላኽ ኣሕሊፍና ክንህቦም ኢና። ሽማግለታት ናብዚ ቅድሚት ክንመጽእ ኢና። ክንጽሊ ኢና። እግዚኣብሔር ይባረኽ። ጎበዝ ንመንገዱ ብምንታይ የንጽሃ? ከም ቃልካ ንነፍሱ ብምጥንቃቕ። እግዚኣብሔር ይመስገን። ኣምላኽ ብኹሉ ጥንቁቓት ክገብሮም፣ ነዚ ቃል እዚ ልዕሊ ኩሉ ድማ ክፈርሕዎ። እግዚኣብሔር ይመስገን። ዘለዎም ፍርሓት፣ ዘለዎም ንኣምላኽ ኣኽብሮት፣ እግዚኣብሔር ይመስገን፣ እናዓዘዘ እናዓበየ ክኸይድ እግዚኣብሔር ይመስገን። ሃሌሉያ። ንኣምላኽ ኣሕሊፍና ክንህቦም ኢና። ነቲ ኩሉ ዝኽእል ኣምላኽ እግዚኣብሔር ክረድኦም፣ ክድግፎም። እግዚኣብሔር ይመስገን። ኣምላኽ ኣብዚ ኣብጺሕዎም ኣሎ። ሕጂ እውን ዝተረፈ ነገሮም ኩሉ ኸኣ እግዚኣብሔር ክጥንቀቐሎም፣ ኣምላኽ ክሕልዎም፣ ኣምላኽ ክድግፎም፣ እታ ዘላቶም ፍርሓት ድማ ክትዓቢ እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦና፣ ኣዚና ነመስግነካ ኣለና። ጎይታዬ፣ ስለ ምሕረትካ፣ ስለ ፍቕርኻ፣ ስለቲ ኣብ ልዕሊ ነፍሲ ወከፍና ዘለካ ጽቡቕ ሓሳብ ክብሪ ንበካ ኣለና። ጎይታዬ፣ ሕጂ እውን እግዚኣብሔር ኣምላኽ ስለ ኣሕዋትና ኣዚና ነመስግነካ። ጎይታ፣ ስለ ዝረዳእኻዮም፣ ኣብዚ ውሳነ እዚ ክበጽሑ እግዚኣብሔር ስለ ዝደገፍካዮም፣ ኣዒንቶም ስለ ዝኸፈትካ ጎይታ፣ ልባቶም እውን ስለ ዘዕረፍካ እግዚኣብሔር ኣምላኽ ክብሪ ንህበካ ኣለና። ከም ቤት ኣምላኽ እውን እግዚኣብሔር ኣምላኽ ኣብዚ ቦታ እዚ እግዚኣብሔር ኣቦ ጽቡቕ ልማድ ትገብር ስለ ዘለኻ እግዚኣብሔር ሰናይ ነገር ይኾነልና ስለ ዘሎ ጎይታ፣ ከም ንቡር ከም ኖርማል እግዚኣብሔር ኣይንሪኦን ጎይታ፣ ንዓኻ ድማ ክብሪ ንበካ ኣለና። ጎይታ፣ እዚ ነገር እዚ ዝገበርካ መጀመርትኦም ዘጸበቅካ ንስኻ ኢኻ እግዚኣብሔር ኣምላኸይ። ሕጂ እውን ከም ተወድኦም ኣሚንና ክብሪ ንህበካ ኣለና። እግዚኣብሔር ኣምላኽ ብኹሉ ፍርሓት እግዚኣብሔር ኣምላኸይ ብኹሉ ንዓኻ ምእዛዝ ክሳዕ ሕጂ ከም ዘኸበሩኻ ጎይታ፣ ዘመን ህይወቶም ኩሉ እውን እግዚኣብሔር ኣምላኸይ ከምኡ እናዓበዩ ክኸዱ ጎይታ፣ እናወሰኹ ክኸዱ፣ ዘለዎም ንሓድሕዶም ምፍላጥ እናዓበየ ክኸይድ፣ እናተፋለጡ ክፋለጡ እግዚኣብሔር ኣምላኽ ቅኑዕ ዝኾነ ልቢ፣ ግሩህ ዝኾነ ልቢ ኣብ ህይወቶም ጎይታ ንስኻ ክትረክብ፣ ኩሉ እንትንኦም ንስኻ ክትባረኽ ጎይታ ንዓኻ ኣሕሊፍና ንበካ ኣለና። እግዚኣብሔር ኣምላኽ ኣብታ ሕያወይቲ ኢድካ ኣሕሊፍና ንህቦም። ኣብታ ሕያወይቲ ኢድካ እግዚኣብሔር ኣምላኽ፣ ኣብታ ብርኽቲ ኢድካ ኣሕሊፍና ንህቦም። ጎደሎኦም ዘበለ ኩሉ ትመልእ ንስኻ ኢኻ። ሕቶኦም ዘበለ ኩሉ ትምልስ ንስኻ ኢኻ። ዝተረፎም ዘበለ ኩሉ እግዚኣብሔር ናብ ፍጻሜ፣ ናብ ዓወት እትመርሕ ንስኻ ኢኻ። ስለዚ ንዓኻ ነቲ ኩሉ ዝኽእል ኣምላኽ ንዓኻ ኣሕሊፍና ንህቦም ኣለና። መንገዶም ጎይታ ይመድመድ። ጎበዝ ንመንገዱ ከም ቃልካ ብነፍሱ ብምጥንቃቕ ከም ዝበለ ቃልካ እግዚኣብሔር መንገዶምን ህይወቶምን ኩሉ እግዚኣብሔር ከም ቃልካ ክጥንቀቑ ንስኻ እግዚኣብሔር ጸጋኻ ኣብዝሓሎም። ንኩሎም መንእሰያትና እውን እግዚኣብሔር ኣምላኽ ንዓኻ ኣሕሊፍና ንህቦም ኣለና። ጎይታ ኣብዚ ቦታ እዚ ኣብዚ ቤት እዚ ከምዚ ነገር እዚ እውን ጎይታ ክበዝሓልና፣ ከምዚ ነገር እዚ እግዚኣብሔር ኣምላኽ ኣዝዩ እግዚኣብሔር ኣምላኽ ክበዝሓልና ኣብዚ ቦታ እዚ እግዚኣብሔር ኣሕዋትና እግዚኣብሔር መንእሰያትና ንሓድሕዶም ክጠማመቱ፣ ንሳቶም ናተን እየን፣ ንሳተን እውን ናቶም እየን እግዚኣብሔር ኣምላኽ። ስለዚ እዚ ፍልጠት እዚ፣ እዚ ምስትውዓል እዚ ጎይታ ኣብ ንሓድሕዶም ክግለጽ ጎይታ ንዓኻ ኣሕሊፍና ንበካ ኣለና። ኩሉ እግዚኣብሔር ክፉእ ዘበለ እግዚኣብሔር በረኸት መንእሰያት፣ በረኸት ደቅኻ ዘይደሊ ኸኣ ብጎይታ ብየሱስ ስም ዝተገንሐ ይኹን። ጎይታይን ኣምላኸይን ስለ ኩሉ ተመስገን። ብኹሉ ኣርኣያ ጌርካ ክሳዕ ሕጂ ደው ከም ዘበልካዮም ዘመን ህይወቶም እውን ሕጂ ኣርኣያ እናኾኑ ይኺዱልና ንዓኻ ኣሕሊፍና ንበካ ኣለና። ብጎይታ ብየሱስ ስም ኣሜን። እግዚኣብሔር ይባርኩም። እግዚኣብሔር ይባርኩም። ክብሪ ንጎይታ ይኹን። ንኣምላኽ እሞ ክነመስግን ስለ ኩሉ ነገር ውህበት እናተዋሃቡ እግዚኣብሔር ይመስገን። ሃሌሉያ። እስከ ንጎይታ ነመስግኖ። ድሕሪኡ ኸዓ ብመዝሙር ኣብዚኣ ንእሽተይ ኣምሊኽና ከምቲ ሓውና ዝበለና ኣብቲኣ ኸይድና ክንቅጽላ ኢና። እግዚኣብሔር ይመስገን። ስለ ኩሉ እስከ ንጎይታ ከነመስግን ኢና። እግዚኣብሔር ይባረኽ። ሃሌሉያ። እስከ ንኣምላኽ ነመስግን ኣሕዋተይ። ኣብ ዙርያ ቃሉ ውዒልና፣ ኣብ ኣምልኾ ውዒልና፣ ኣብ ምስጋና ውዒልና። እግዚኣብሔር ይመስገን። ሃሌሉያ። እግዚኣብሔር ስለ ዝረድኣና በዚ መዓልቲ እዚ ንኣምላኽ ክብሪ ንሃቦ ኣሕዋተይ። እዚ ነገር ዘርኣየና እውን እግዚኣብሔር እዩ። እግዚኣብሔር ኣቦና ኣዚና ነመስግነካ ኣለና። ስለዛ መዓልቲ እዚኣ ጎይታ ስምካ ይባረኽ። ብኹሉ ስለ ዝረዳእኻና እግዚኣብሔር፣ ኣብዚ ቦታ እዚ ክንህሉ ናትካ ጸጋን ናትካ ምሕረትን ስለ ዝበዝሓልና ጎይታ ክብሪ ንበካ ኣለና። ካብ ንግሆ ካብ መጀመርያ እግዚኣብሔር ክሳዕ ሕጂ ረዲእኻና፣ እግዚኣብሔር ኣምላኽ ደጊፍካና ጓሲኻና ኢኻ እሞኒ በዚ ኸዓ ነመስግነካ ኣለና። በዚ መዓልቲ ከገልግሉ ዝወዓሉ ኩሎም እውን እግዚኣብሔር ኣምላኽ ካብ ቤት እግዚኣብሔር ንባርኾም ኣለና። እግዚኣብሔር ኣምላኸይ ህዝብኻ እውን ሓይሊ ረኺቡ ኣብዚ ቦታ እዚ ክመጽእ ጸጋን ሓይልን ስለ ዝሃብካዮ ክብሪ ንበካ ኣለና። ሰሙን ህዝብኻ ድማ ጎይታ ዝተባረኸ ይኹን። ንምእታው ንምውጻእ ህዝብኻ ሓይሊ ይርከብ። ቃልካ ንምንባብ ህዝብኻ ሓይሊ ይርከብ። ንምጽላይ ህዝብኻ ሓይሊ ይርከብ። ንዓኻ ንምምላኽ ህዝብኻ ሓይሊ ይርከብ። ናብ ቤት እግዚኣብሔር ንምምጻእ ህዝብኻ ሓይሊ ይርከብ። ወንጌል ጎይታ የሱስ ክርስቶስ ንምንጋር ህዝብኻ ሓይሊ ይርከብ። ብነገር ኩሉ እግዚኣብሔር ስምካ ይባረኽ። ዝተረፈና ኩሉ ኸዓ እግዚኣብሔር ንዓኻ ኣሕሊፍና ንበካ። ብጎይታ ብየሱስ ስም ኣሜን። እግዚኣብሔር ባርኩም። ሃሌሉያ። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር መመሊሱ ጽቡቕ ነገር ኣብ መንጎና ይገብር ስለ ዘሎ ደጊምና ንእግዚኣብሔር ክንባርኾ ኢና። ሃሌሉያ። እስከ እልልታን ጭብጨባን እናገበርና ንእግዚኣብሔር፣ ሃሌሉያ። እስከ ብሓባር ኮይና ምስ እግዚኣብሔር ከነመስግኖ፣ ስም ኣምላኽና ይባረኽ። ሃሌሉያ። እሰ የሱስ። እስከ ብሽብሸባ ኣብቲ ዘለና ኮይና፣ ሃሌሉያ። ሃሌሉያ። እልልታ ይሰማዕ። እሰ የሱስ። ኣብዚ ተወደአ፣ ኣብዚ ተፈጸመ፣ ናብራይ ኮይኑ ፍጹም ዝጠዓመ፣ ናብራይ ኮይኑ ፍጹም ዝጠዓመ። ብዘይ ናተይ ስራሕ የሱስ ብምእማነይ፣ ሰሊጡኒ ረሓቦት ኮይኑለይ፣ ሰሊጡኒ ረሓቦ። ኣብዚ ተፈጸመ፣ ኣብዚ ተወደአ፣ ናብራይ ኮይኑ ፍጹም ዝጠዓመ፣ ናብራይ ኮይኑ ፍጹም ዝጠዓመ። ብዘይ ናተይ ስራሕ የሱስ ብምእማነይ፣ ሰሊጡኒ ረሓቦት ኮይኑለይ፣ ሰሊጡኒ ረሓቦት ኮይኑለይ። ቋንቋይ ምስጋና ጌርካዮ፣ ምግበይ ምስጋና ጌርካዮ፣ ስርሐይ ምስጋና ጌርካዮ፣ ዕላለይ ምስጋና። ቋንቋይ ምስጋና ጌርካዮ፣ ምግበይ ምስጋና ጌርካዮ፣ ስርሐይ ምስጋና ጌርካዮ። ስለኻ ምዝማር፣ ስለኻ ምውዳስ፣ ንዓኻ ምዝማር፣ ንስምካ ምውዳስ የሐጉሰኒ እሞ ከመስግወካየ። ደስ ደስ እናበለኒ ደስ ደስ፣ ደስ ደስ እናበለኒ ደስ ደስ፣ ባህባ ባህባ እናበለኒ ባህ፣ እስከ ብሽብሸባ ባህባ እናበለኒ ባህ፣ ደስ ዝበሎ ሰብ ደስ ደስ እናበለኒ ደስ ደስ፣ ደስ ደስ እናበለኒ ደስ ደስ። ኣብዚ ተወደአ፣ ኣብዚ ተፈጸመ፣ ናብራይ ኮይኑ ፍጹም ዝጠዓመ፣ ናብራይ ኮይኑ ፍጹም ዝጠዓመ። ብዘይ ናተይ ስራሕ የሱስ ብምማነይ፣ ሰሊጡኒ ረሓቦት ኮይኑለይ፣ ሰሊጡኒ ረሓቦት ኮይኑለይ። ቋንቋይ ምስጋና ጌርካዮ፣ ምግበይ ምስጋና ጌርካዮ፣ ስርሐይ ምስጋና ጌርካዮ፣ ዕላለይ ምስጋና። ቋንቋይ ምስጋና ጌርካዮ፣ ምግበይ ምስጋና ጌርካዮ፣ ስርሐይ ምስጋና ጌርካዮ። ስለኻ ምዝማር ንዓኻ ምውዳስ፣ ስለኻ ምዝማር ንስምካ ምውዳስ የሐጉስኒ እሞ ከማ ባስ በሎ ሰብ። ደስ ደስ እናበለኒ ደስ ደስ፣ ደስ ደስ እናበለኒ ደስ፣ ባህ ዝበሎ ሰብ ባህ ባህ እናበለኒ ባህ ባህ፣ ባህ ባህ እናበለኒ ባህ። እስከ ብጣቕዒት ጉባኤ ሃሌሉያ ንእግዚኣብሔር ከም ዝግብኦ። ፍሉዩ ተግባርካ ምዃኑ ስራዕካ፣ ካብ ርሑቕ ናባኻ መቴ ሪኤ ተኣምርካ፣ ካብቲ ዝገመትክዎ ዓጸፋ ኮይኑኒ፣ ውነይ ተመሲጡ ስራዕካ። ፍሉዩ ተግባርካ ምዃኑ ስራዕካ፣ ካብ ርሑቕ ናባኻ መቴ ሪኤ ተኣምርካ፣ ካብቲ ዝገመትክዎ ዓጸፋ ኮይኑኒ፣ ውነይ ተመሲጡ ስራዕካ ማሪኹኒ፣ ኣሰራርዓኻ ኣዝዩ ዝገርመኒ፣ ኣዝዩ ዝገርመኒ፣ ተመስግን። ኣሰራርዓኻ ኣዝዩ ዝደንቀኒ፣ ኣዝዩ ዝደንቀኒ፣ ተመስገን፣ ተመስገን፣ ተመስገን። ብጣቕዒት እልልታ ይሰማዕ። ተባረኽ በልዎ። ተባረኽ፣ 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 ተባረኽ። ሰለሙን ትበልጽ ትዓቢ ናሲኻ፣ ምዕሩግ ውቃቤኻ ሓለፋ ኣሎካ፣ ተግባርና የዳውካ ኣዝዩ ዘብለኒ። ክሓስቦ ከለኹ ይግረም ይደንቀኒ፣ ዘገርም እንተሎ ስራሕካዩ ዘገርም ስራሕ። ዘደንቕዎ ዘደንቕ እንተሎ ተግባርካዩ ዘደንቕ ተግባርካዩ። ዘገርምዎ ዘገርም እንተሎ ስራሕካዩ ዘገርም ስራሕካዩ። እስካለ ዘደንቕ እንተሎ ተግባርካዩ ዘደንቕ ተግባርካዩ ዘደንቕ። ተገሪመ ብዝግራም ዘገርም ስራሕካ፣ ተደኒቐ ብምድናቕ ብዘገርም ተግባርካ። ክጥዕሞ ዝመቕደስካ ንነብሰይ ዝገበርካዮ፣ ትብል ትዝምራል ሃሌ ሃሌሉያ ብሓባር። ሃሌ ሃሌሉያ፣ ሃሌ ሃሌሉያ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕዎ ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘገርምዎ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘደንቕዎ። ዘደንቕ እንተሎ ስራሕካዩ ዘደንቕ። ሃሌሉያ የሱሰይ። ኣይምልሶን ቃላት ምስጋናይ ሒደት። እስከ ዳውና ልዕልና ንእግዚኣብሔር። ሃሌሉያ። ግና ልበይ ፈትዩ ዘንቀዶ ማለተይ ኮይኑ ዘቕርቦ ምላሽ ፍቕሪ ከም ጥዑም እስከ ብሽብሾ ስፈንካይቶ ማረስካይቶ ማረስካይቶ ስፋንካይቶ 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 ስፋንካይቶ። ተመስገን ተመስገን ተመስገን። ሃሌሉያ። ተባረክ ተባረክ ተባረክ። ልዕል በል ልዕል በል ልዕል በል። ኣይምልሶን ኣይምልሶን ቃላት ምስጋና ሒደት እዩ ምስቲ ናትካ ግና ልበይ ፈትዩ ዘንቀዶ ማለተይ ኮይኑ ዘቕርቦ ምላሽ ፍቕሪ ከም ጥዑም ሽቶ ማረስካይቶ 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 ስፋንካይቶ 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 ስፋንካይቶ። ተመስገን ተመስገን ተመስገን። ተባረክ ተባረክ። ልዕል በል የሱስ ልዕል በል ልዕል በል ልዕል። ስለዚ ፍሉይ ፍሉዩ ተግባርካ ምዃኑ ስራሕካ ካብ ርሑቕ ናባኻ መጺአ ሪኤ ተኣምርካ ካብቲ ዝገመትክዎ ዓጸፋ ኮይኑኒ ውለይ ተመሲጡ ስራሕካ ማሪኹኒ ኣሰራርዓኻ ኣዝዩ ዝገርመኒ ኣዝዩ ዝገርመኒ ተመስገን ኣሰራርዓኻ ኣዝዩ ዝደንቀኒ ኣዝዩ ዝደንቀኒ ተመስገን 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 ተመስገን። ተባረክ ተባረክ ተባረክ። ልዕል በል የሱስ ልዕል በል ልዕል በል ልዕል በል። ተመስገን የሱስ ተመስገን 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 ተመስገን። ሃሌሉያ። የሱስ ጎይታ እዩ። ሃሌሉያ። ዝተረፈ ኣብቲ ውሽጢ ኮይና ክንምልኦ ኢና። እግዚኣብሔር ይመስገን። ኣሰራርሓኻ ፍሉይ። ዓቕሉ ጸቢብዎ። ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክብ ኢለን ይወልዳ፣ ካብ ትጻረን እውን ይዓርፋ፣ ከም ዝብል ቃሉ ዝንብርከ።